ግዳይ ኩን ኣብ ጎነይ ኣይትፈለየኒ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማት ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ብጣዕሚ ይቕሬታ፣ ሎሚ ቁሩብ ደንጒና ጀሚርና። ጎይታ ይባረኽ። ኩላህና ኣብ ጸሎት መንፈስ ኮይንና ንእግዚኣብሔር ክብሪ ክንህብ ኢና። ሃሌሉያ፣ ሃሌሉያ። እግዚኣብሔር ክብሪ ንዓኻ ይኹን። ነመስግነካ ኣሎና። ተመስገን። ሃሌሉያ። እስኪ እግዚኣብሔር ይመስገን። ከናፍርና ከፊትና ተመስገን ንበሎ። እግዚኣብሔር ይባረኽ። ሃሌሉያ። እግዚኣብሔር ነመስግነካ ኣሎና። ሃሌሉያ። ክብሪ ንህበካ ኣሎና። ጎይታ ልዕል ነብለካ ኣሎና። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ እንተባህለ እግዚኣብሔር፣ ሃሌሉያ፣ ንዓኻ ምምስጋን ብፅእና እዩ። ንዓኻ ምውዳስ ብፅእና እዩ። ሃሌሉያ። ስለዚ ድማ ንዓኻ በዚ ንግሆ እዚ ንውድሰካ፣ ነመስግነካ ኣሎና ጎይታ። ሃሌሉያ። ልዕል ልዕል ነብለካ ኣሎና። ስምካ ንባርኾ ኣለና የሱስ። ተመስገን፣ ተመስገን፣ ተመስገን። ሃሌሉያ። ብኣና ክትከብር ዝፈተኻ ጎይታ ልዕል በል። ልዕል ልዕል በል የሱስ። ሃሌሉያ። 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 ናብ ቃል እግዚኣብሔር ከንብብ እየ። እግዚኣብሔር ይመስገን። ቤል ይደንን፣ ኔቦ ይግምበስ፣ ጣኦታት ናብ እንስሳን መጽዓኛን ይጸዓን። እቶም ዘዘርኩሞም ነቲ ድኹም መጽዓኛ ከቢድ ጾር ኮይኖም ተጻዕንዎም። ተጎምበሱ፣ ብሓደ ደነኑ። ነቲ ጾር ከድሕንዎ ኣይከኣሉን፣ ንርእሶም እውን ተማረኹ። ኣቱም ቤት ያዕቆብ፣ ኣቱም ዝተረፍኩም ቤት እስራኤል ኩላትኩም፣ ካብ ከርሲ ጀሚርኩም ኣባይ እተጸዓንኩም። ሃሌሉያ። ካብ ማህፀን ጀሚርኩም ብኣይ እተጸርኩም ስምዑኒ። ክሳዕ ዕርግናኹም ኣነ እየ፣ ክሳዕ ትሽይቡ ድማ ክጸረኩም ኣነ ገበርኩ፣ ኣነ እውን ክድግፍ እየ፣ ክጸውርን ከድሕንን እየ። ሃሌሉያ። መዛኑ ክንከውንሲ ምስ መን እሞ ከተመሳስሉንን ከተመዓራርዩንን ከተተኻኽሉንን ኢኹም? ሃሌሉያ። ወርቂ ካብ ማሕፉዳ ይኸሰሱ፣ ብሩር ድማ ብሚዛን ይመዝኑ። ምስ ሰራሕተኛ ይወዓዓሉ፣ ንሱ እውን ኣምላኽ ይሰርሕ፣ ንሳቶም ከኣ ይሰግድሉን የምልኹሉን። ኣልዒሎም ድማ ኣብ መንኮቦም ይጸርዎ፣ ኣብ ስፍርኡ ከኣ የንብርዎ፣ ኣብኡ የቐምዎ። ካብ ስፍርኡ እውን ፍንሕንሕ ኣይብልን። ዝጸውዐ እንተጸውዐ እውን ኣይምልስን፣ ካብ ጸበባ እውን ኣየድሕንን። ነዚ ዘክሩ እሞ ሰብኡት ኩኑ፣ ኣቱም ገበኛታት ናብ ልብኹም ተመለሱ። ኣነ ኣምላኽ እየ፣ ብጀካይ ከቶ የልቦን እሞ፣ ነቲ ናይ ጥንቲ ናይ ቀደም ዘክሩ። ኣነ ኣምላኽ እየ፣ ዝመሳሰለኒ ኸኣ የልቦን። ሃሌሉያ። ኣምላኽና ህያው እዩ፣ እግዚኣብሔር ይመስገን። ኣብዚ ክልተ ነገር እዩ ዘወዳድር ዘሎ ጎይታ። እቶም ጣዖታትሲ ይሰርሕዎም፣ ባዕሎም ከኣ ይስከምዎም። ኣምላኽና ግን ካብ ከርሲ ጀሚሩ ዝስከመና፣ ዝጾረና፣ እግዚኣብሔር ይመስገን፣ ዝድገፈና፣ ኩሉ ዝኾነልና ንሱ እዩ። እግዚኣብሔር ይባረኽ። ነዚ ኣምላኽ እዚ ኢና ነምልኽ። ስለዚ ኣጆኹም ሰብኡት ኩኑ፣ ኣነ ኣምላኽ እየ ይብለና ኣሎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ብጀካይ ከቶ ካልእ የልቦን። ሃሌሉያ። ዝመሳሰለኒ ኸኣ የልቦን ኢሉ። እግዚኣብሔር ይመስገን። ነዚ ኣምላኽ እዚ ኢና ነምልኽ። እግዚኣብሔር ይባረኽ። ስለዚ ደስ ኢልና፣ እግዚኣብሔር ይመስገን። ንስከሞ ኣምላኽ ዘይኮናስ ዝስከመና ኣምላኽ። ሃሌሉያ። ኣብ ጽባሕ ጾርና ዝጸውር ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ንሱ ዝሓስበልና ሓሳብ ኩሉ ግዜ ሰናይ ዝኾነ፣ ዝሰምዕ፣ ዝዛረብ፣ ዝምልስ ህያው ኣምላኽ። ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር፣ ነመስግነካ ኣሎና። ከማኻ ዝበለ ኣምላኽ ከቶ የለን። ዝመሳሰለካን ዝወዳደረካን ከቶ የለን። ስለዚ ነፍስና ልዕል ተብለካ ኣለና። ነፍስና ትውድሰካ ኣላ። ሃሌሉያ። ኣታ ብምስጋና ዝተፈራህካ ገባሪ ተኣምራት፣ ከማኻ ዝበለ ወላ ሓደ የለን እሞ ሎሚ ንዓኻ ልዕል ነብለካ ኣሎና የሱስ። ሃሌሉያ። ንውከለካ ኣሎና። ሃሌሉያ። ንጽግዓካ ኣሎና የሱስ። ንስኻ ቀረባ ኢኻ። ሃሌሉያ። ነታ ትደልየካ ነፍሲ ቀረባ ኢኻ። ሃሌሉያ። ናባኻ ዝጥምቱ ከቶ ኣይሓፍሩን እዮም ተባሂሉ ተጻሒፉ ኣሎ። ሃሌሉያ። ናባኻ ዝጥምት ነፍሲ ተንጸባርቕ እምበር ኣይትሓፍርን። ስለዚ ሎሚ ድማ ንሕና ድማ ናባኻ ንጥምት ኣሎና። ሃሌሉያ። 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 እውከል ኣለኹ ኣባኻ፣ እውከል ኣለኹ ኣባኻ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ ኣባኻ፣ እውከል ኣለኹ ኣባኻ፣ እውከል ኣለኹ ኣባኻ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ። ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ። ንዓይ ግና ጽኑዕ ግንበይ ኢኻ፣ ሃዲመ ዘዕቁበሉ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ። ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ እውከል ኣለኹ፣ እውከል ኣለኹ። እውከል ኣለኹ። ሃሌሉያ የሱስ። እውከል ኣለኹ፣ እውከል ኣለኹ፣ እውከል ኣለኹ። ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ ኣባኻ። ሃሌሉያ። እግዚኣብሔር ዝኣምላኹ ህዝቢ ብፁዕ እዩ። ሃሌሉያ። ኣምላኽ ያዕቆብ ዝረድኤቱ ህዝቢ ብፁዕ እዩ። ሃሌሉያ። እቲ ብእግዚኣብሔር ዝውከል፣ ሃሌሉያ፣ ንሱ ከቶ ኣይሓፍርን እዩ። እግዚኣብሔር ይባረኽ። ንጻድቕ ሰንከልከል ክብል ከቶ ዘይሓድግ ኣምላኽ ስሙ ይባረኽ። ሃሌሉያ። እስኪ ነመስግን ኣሕዋተይ። ሃሌሉያ። ኣብ ዘመንና ኩሉ ኣብኡ ተወኪልና ዘየሕፈረና ኣምላኽ፣ ብፍቕሩ፣ ምሕረቱ፣ ጉስነቱ፣ ሃሌሉያ፣ ካባና ዘይተፈለየ እግዚኣብሔር። ሃሌሉያ። ሃሌሉያ። የሱስ ተመስገን። ሃሌሉያ። እግዚኣብሔር ክብሪ ክንህቦ ኢና። ፍቕርኻ ዘኪረ፣ ምሕረትካ ዘኪረ፣ ሃሌሉያ፣ ምድሓንካ ዘኪረስ ኣነስ ኣይውድኦን እንዳበልና እግዚኣብሔር ይባረኽ። ሃሌሉያ። ነመስግነካ። ሃሌሉያ። ፍቕርኻ ዘኪረ፣ ምሕረትካ ዘኪረ፣ ጉስነትካ ዘኪረ፣ ምድሓንካ ዘኪረ፣ ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን። ኣምላኸይ ካብ ኢለሳይ ክብል ዘይኮነለይ፣ ኣምላኸይ ካብ ኢለሳይ ክብል ዘይኮነለይ፣ ኣምላኸይ፣ ኣምላኸይ ካብ ኢለሳይ ክብል ዘይኮነለይ። ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ ኣምላኸይ ካብ ኢለሳይ ክብል ዘይኮነለይ፣ ኣምላኸይ ካብ ኢለሳይ ክብል ዘይኮነለይ። ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ። ሃሌሉያ። ገዓረይ ኩሉ ንስኻ መልሲ ትበሉ፣ ነገረይ ኩሉ መፍትሒ ጎይታ ትገብረሉ። ጉዳየይ ኮይኑ ጉዳይካ ኣምላኸይ ከመስግነካ። ጉዳየይ ኮይኑ ጉዳይካ ኣምላኸይ ከመስግነካ። ገዓረይ ኩሉ ንስኻ መልሲ ትህበሉ፣ ነገረይ ኩሉ መፍትሒ ጎይታ ትገብረሉ። ጉዳየይ ኮይኑ ጉዳይካ ኣምላኸይ ከመስግነካ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እስዩ ዘሎኒ መስዋዕቲ ምስጋናይ ተቐበለኒ። እስዩ ዘሎኒ መስዋዕቲ ምስጋና። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እስዩ ዘሎኒ መስዋዕቲ ምስጋናይ ተቐበለኒ። እስዩ ዘሎኒ መስዋዕቲ ምስጋናይ ተቐበለኒ። ሕጊ ፈጺሙ፣ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ፣ ህይወተይ ኣድሒኑ ብኽቡር ደሙ። ክወጾ ዝግባኒ ሕጊ ነይሩ እዩ ዝብርትዓኒ። ክገብሮ ዝግባኒ ብዙሕ እዩ ነይሩ ዝኸበደኒ። ሃሌሉያ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ክወጾ ዝግባኒ ሕጊ ነይሩ እዩ ዝብርትዓኒ። ክገብሮ ዝግባኒ ብዙሕ እዩ ነይሩ ዝኸበደኒ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ፍቕርኻ ኣምላኸይ ተዓጻጺፉ። ጉስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። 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 ሃሌሉያ። ሃሌሉያ። ብመስዋእቲ ርእሱ ክኣቱ ፈትዩ ናብ መቕደሱ። ከድሕነኒ ኢሉ ይማጎት ስለይ ጠበቓይ ኮይኑ። የሱሰይ ካህነይ ንሓዋሩ እህብ ምስጋናይ። የሱሰይ ካህነይ ንሓዋሩ እህብ ምስጋናይ። ብመስዋእቲ ርእሱ ክኣቱ ፈትዩ ናብ መቕደሱ። ከድሕነኒ ኢሉ ይማጎት። የሱሰይ ካህነይ ንሓዋሩ እህብ ምስጋናይ። የሱሰይ ካህነይ ንሓዋሩ እህብ ምስጋናይ። ሃሌሉያ። የሱሰይ ካህነይ ንሓዋሩ እህብ ምስጋናይ። የሱሰይ ካህነይ ንሓዋሩ እህብ ምስጋናይ። ፍቕርኻ ኣምላኸይ ተዓጻጺፉ። ጉስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እስኪ ነቕርበሉ፣ ሃሌሉያ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ተመስገን፣ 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 ኣምላኸይ ተመስገን፣ የሱሰይ ተመስገን። ተመስገን፣ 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 ኣምላኸይ ተመስገን፣ የሱሰይ ተመስገን፣ ኣምላኸይ ተመስገን፣ የሱሰይ ተመስገን። ተመስገን፣ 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 ኣምላኸይ ተመስገን፣ የሱሰይ ተመስገን፣ ሓላውየይ ተመስገን፣ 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 ኣምላኸይ ተመስገን፣ የሱሰይ ተመስገን፣ ኣምላኸይ ተመስገን፣ የሱሰይ ተመስገን፣ ኣምላኸይ ተመስገን፣ የሱሰይ ተመስገን። ነቲ ማሕተም ክፈትሖ ዝኽእል መን ኣሎ? እቲ ናይ ይሁዳ ኣንበሳ ጎይታ የሱስ ስዒሩ ኣሎ። ኢየሱስ ስዒሩ ኣሎ። ነቲ መጽሓፍ ክግንጽሎ ዝኽእል መን ኣሎ? እቲ ናይ ይሁዳ ኣንበሳ ጎይታ ኢየሱስ ስዒሩ ኣሎ። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ነቲ ማሕተም ክፈትሖ ዝኽእል መን ኣሎ? እቲ ናይ ይሁዳ ኣንበሳ ጎይታ ኢየሱስ ስዒሩ ኣሎ። ነቲ መጽሓፍ ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ ኢየሱስ ስዒሩ ኣሎ። ስለዚ ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን ይግብኣካ እዩ ክትምስገን። ኣሃሃ፣ ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ነቲ ማሕተም ክፈትሖ እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ኣሎ። ነቲ መጽሓፍ ክግንጽሎ እዚ ናይ ይሁዳ የሱስ ስዒሩ ኣሎ። ጎይታ የሱስ ስዒሩ ኣሎ። ሃሌሉያ፣ ሃሌሉያ። ብቑዕ ኢኻ የሱስ። ኣንታ ዝተሓረድካ ከሸን፣ እሙን ሊቀ ካህንና፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ብቑዕ ኢኻ ንስኻ እውን ምስጋናና ክትወስድ፣ ኣምልኾና ክትወስድ፣ ስግደትና ክትወስድ ብቑዕ ኢኻ። ሃሌሉያ። ሃሌሉያ። ነዚ ናይ ይሁዳ ኣንበሳ ማሕተም ክፈትሕ ብቑዕ ዝኾነ፣ ሃሌሉያ። እስኪ ክብሪ፣ እልልታ፣ ምስጋና ኩሉ። ሃሌሉያ። ምኽንያቱ ንሱ ኩሉ ክወስድ ብቑዕ እዩ። ሃሌሉያ። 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 ልቡ ሒዙ ነይሩ። ሰማይን ምድርን እቲ ማሕተም ክፈትሖ ዝኽእል ሰብ ምስ ተሳእነስ ብርቱዕ በኺኹሉ ዮሃንስ፣ ኣጆኻ ኣይትብከ። ካብ ነገድ ይሁዳ ዝኾነ፣ ሃሌሉያ፣ ናይ ይሁዳ ኣንበሳ ዝኾነ ወዲ ኣምላኽ የሱስ ክርስቶስ ንሱ ተረኺቡ ኣሎ። ሃሌሉያ። ንሱ ነቲ ማሕተም ክፈትሖ፣ ነቲ መጽሓፍ ክግንጽሎ ብቑዕ ኮይኑ ተረኺቡ ኣሎ። ሃሌሉያ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ዝተሳእነሉ ወዲ ኣምላኽ የሱስ ጥራሕ ተረኺቡ። ሃሌሉያ። ሃሌሉያ። ኣይትብከዩ ዝበለና፣ ሃሌሉያ፣ ካብ ኩነኔ፣ ካብ ጥፍኣት፣ ካብ ሞት፣ ሃሌሉያ፣ ዘድሓነና ገንሸልና ዝኾነ የሱስ ክብሪ ንስሙ ይኹን። ሃሌሉያ። ንሱ ብቑዕ እዩ ምስጋና ክወስድ፣ እልልታና ክወስድ ንሱ ብቑዕ እዩ። ሃሌሉያ። ጣቕዒት ዘለና ኩሉ ክወስድ ንሱ ብቑዕ እዩ። ሃሌሉያ። ገና ንእግዚኣብሔር ብመዝሙር ጌርና ልዕል ከነብሎ ኢና። ሃሌሉያ። እቲ ንዘለኣለም ካህንና ኮይኑ ዝረኣየልና ዘሎ የሱስ፣ ንሕና ድማ ንዘለኣለም ክንዝምረልካ ኢና እንዳበልና ብመዝሙር ልዕል ከነብሎ ኢና። ሃሌሉያ። ሃሌሉያ። ንምሉእ ዘመነይ ኣነ ከምልኸካ፣ ንምሉእ ዘመነይ ኣነ ከምልኸካ። ክንደይ ክቡር ዕፃ፣ ክንደይ ክቡር ርስቲ፣ ኣሃ፣ ከኽብሮ ንስምካ፣ ኣሃ፣ ክውድስ ንስምካ፣ ኣሃ፣ ከዕብዮ ንስምካ፣ ኣሃ፣ ክውድስ ንስምካ። ንምሉእ ዘመነይ ኣነ ከምልኸካ፣ ንምሉእ ዘመነይ ኣነ ከምልኸካ። ክንደይ ክቡር ዕፃ፣ ክንደይ ክቡር ርስቲ፣ ኣሃ፣ ከምልኾ ንስምካ፣ ኣሃ፣ ክውድስ ንስምካ፣ ኣሃ፣ ከዕብዮ ንስምካ፣ ኣሃ፣ ከኽብሮ ንስምካ። ሃሌሉያ፣ ነፍሰይ ትባርኾ ንስምካ። ሃሌሉያ፣ ነፍሰይ ትውድሶ ንስምካ። ሃሌሉያ፣ ነፍሰይ ተዕብዮላ ንስምካ። ሃሌሉያ፣ ነፍሰይ ትባርኾ ንስምካ። ሃሌሉያ፣ ነፍሰይ ትውድሶ ንስምካ። ነፍሰይ ትባርኾ ንስምካ፣ ሃሌሉያ። ነፍሰይ ትውድሶ ንስምካ፣ ሃሌሉያ። ነፍሰይ ተዕብዮላ ንስምካ፣ ሃሌሉያ። ነፍሰይ ተድንቖላ ንስምካ። ነፍሰይ ትባርኾ ንስምካ፣ ነፍሰይ ትውድሶ ንስምካ፣ ነፍሰይ ተዕብዮላ ንስምካ፣ ነፍሰይ ተድንቖላ ንስምካ። ነፍሰይ ትባርኾ ንስምካ፣ ነፍሰይ ትውድሶ ንስምካ፣ ነፍሰይ ተዕብዮላ ንስምካ፣ ነፍሰይ ተድንቖላ ንስምካ። ተመስገን ኣምላኸይ፣ ኣምላኸይ፣ ተመስገን ኣምላኸይ። ተባረኽ ኣምላኸይ፣ ኣምላኸይ፣ ተባረኽ ኣምላኸይ። ተወደስ ኣምላኸይ፣ ኣምላኸይ፣ ተወደስ ኣምላኸይ። ልዕል በል ኣምላኸይ፣ ኣምላኸይ፣ ልዕል በል ኣምላኸይ። ተመስገን፣ ተመስገን ኣምላኸይ፣ ኣምላኸይ፣ ተመስገን ኣምላኸይ። ተባረኽ፣ ተባረኽ ኣምላኸይ፣ ኣምላኸይ፣ ተባረኽ ኣምላኸይ። ተወደስ፣ ተወደስ ኣምላኸይ፣ ኣምላኸይ፣ ተወደስ ኣምላኸይ። ልዕል በል ኣምላኸይ፣ ኣምላኸይ፣ ልዕል በል ኣምላኸይ። ንስምካ ክውድስ ከለኹ ንሱ እንድዩ ሓጎሰይ። ንስምካ ከዕብዮ ከለኹ ንሱ እዩ ሓጎሰይ። ንስምካ ከደንቕ፣ ንስምካ ከድንቕ ከለኹ ንሱ እዩ ሓጎሰይ። ንስምካ ከዕብዮ ከለኹ ንሱ እዩ ሓጎስ። ንስምካ፣ ንስምካ ክውድስ ከለኹ ንሱ እዩ ሓጎሰይ። ንስምካ ከድንቕ ከለኹ ንሱ እዩ ሓጎሰይ። ንስምካ ክጽውዕ ከለኹ ንሱ እዩ ሓጎሰይ። ንስምካ ከድንቕ ከለኹ ንሱ እዩ ሓጎሰይ። ሃሌሉያ፣ ነፍሰይ ትባርኾ ንስምካ። ሃሌሉያ፣ ነፍሰይ ትውድሶ ንስምካ። ሃሌሉያ፣ ነፍሰይ ተዕብዮላ ንስምካ። ሃሌሉያ፣ ነፍሰይ ተድንቖላ ንስምካ። ሃሌሉያ፣ ነፍሰይ ትባርኾ ንስምካ። ሃሌሉያ፣ ነፍሰይ ትውድሶ ንስምካ። ሃሌሉያ፣ ነፍሰይ ተዕብዮላ ንስምካ። ሃሌሉያ፣ ነፍሰይ ተድንቖላ ንስምካ። ነፍሰይ ትባርኾ ንስምካ። ነፍሰይ ትውድሶ ንስምካ። ነፍሰይ ተዕብዮላ ንስምካ። ነፍሰይ ተድንቖላ ንስምካ። ነፍሰይ ትባርኾ ንስምካ። ነፍሰይ ትውድሶ ንስምካ። ነፍሰይ ተድንቖላ ንስምካ። ነፍሰይ ተዕብዮላ ንስምካ። ተመስገን ኣምላኸይ፣ ኣምላኸይ፣ ተመስገን ኣምላኸይ። ተባረኽ ኣምላኸይ፣ ኣምላኸይ፣ ተባረኽ ኣምላኸይ። ልዕል በል ኣምላኸይ፣ ኣምላኸይ፣ ልዕል በል ኣምላኸይ። ተወደስ ኣምላኸይ፣ ኣምላኸይ፣ ተወደስ ኣምላኸይ። ተመስገን ኣምላኸይ፣ ኣምላኸይ፣ ተመስገን ኣምላኸይ። ተባረኽ ኣምላኸይ፣ ኣምላኸይ፣ ተባረኽ ኣምላኸይ። ንስምካ ክውድስ ከለኹ እዚ እዩ ሓጎሰይ። ንስምካ ከድንቕ ከለኹ እዚ እዩ ሓጎሰይ። ንስምካ ክጽውዕ ከለኹ እዚ እዩ ሓጎሰይ። ንስምካ ክውድስ ከለኹ እዚ እዩ ሓጎሰይ። ሃሌሉያ። ከመስግኖ ብዓቢ ስምካ። ኣይርኢኹን የሱሰይ ከማኻ፣ ኣይርኢኹን ፍትወይ ከማኻ፣ ኣይርኢኹን የሱሰይ ከማኻ፣ ኣይርኢኹን ፍትወይ ከማኻ። እግዚኣብሔር ቅዱስ ኢኻ ንስኻ ኣምላኸይ ክቡር ኢኻ ጻድቕ ኢኻ። እግዚኣብሔር ቅዱስ ኢኻ ንስኻ ኣምላኸይ ክቡር ኢኻ ጻድቕ ኢኻ። ስለዚ ነፍሰይ ትቓንየልካ፣ ሓያል ኣምላኽ ኢላ ትሰግደልካ። ስለዚ ነፍሰይ ትባርኸካ፣ ክቡር ኣምላኽ ኢላ ትሰግደልካ። ስለዚ ነፍሰይ ትባርኸካ፣ ሓያል ኣምላኽ ኢላ ትሰግደልካ። ስለዚ ነፍሰይ ትባርኸካ፣ ክቡር ኣምላኽ ኢላ ትሰግደልካ። ሃሌሉያ። ትባርኸካ፣ ክቡር ኣምላኽ ኢላ ትሰግደልካ። ሃሌሉያ። እግዚኣብሔር ቅዱስ ኢኻ ንስኻ ኣምላኸይ ክቡር ኢኻ ጻድቕ ኢኻ። እግዚኣብሔር ክቡር ኢኻ ንስኻ ኣምላኸይ ቅዱስ ኢኻ ጻድቕ ኢኻ። እግዚኣብሔር ቅዱስ ኢኻ ንስኻ ኣምላኸይ ቅዱስ ኢኻ ጻድቕ ኢኻ። እግዚኣብሔር ቅዱስ ኢኻ ንስኻ ኣምላኸይ ክቡር ኢኻ ጻድቕ ኢኻ። ስለዚ ነፍሰይ ትባርኸካ፣ ዓብዪ ኣምላኽ ኢላ ትሰግደልካ። ስለዚ ነፍሰይ ትቓንየልካ፣ ክቡር ኣምላኽ ኢላ ትሰግደልካ። ኩሉ ክብሪ ንስምካ እግዚኣብሔር። ንስኻ በይንኻ ዓብዪ ኢኻ። ጎይታ፣ ንኣኻ ክነምልኸካ ብመዝሙር፣ ብውዳሴ፣ ብኩሉ ሓይልና፣ ብኩሉ ነፍስና፣ ብኩሉ ሓሳብና፣ እግዚኣብሔር ኣምላኽ፣ ብምሉእ ልብና ኣብ ቅድሜኻ ቆይምና ንኣኻ ከነምልኽ ዝኸኣልናስ ጸጋ ስለ ዝሃብካና፣ እዚ ዕጫ እዚ ኣባና ስለ ዝበጽሐ ካባኻ እዩ ኮይኑልና እሞ እግዚኣብሔር፣ ክብሪ ንኣኻ ንበካ ኣሎና። ኩሉ ክብሪ፣ ኩሉ ምስጋና፣ ኩሉ ዕብየት ተጠቕሊሉ ንኣኻ ይኹን። ወጎይታ፣ ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካና፣ ወእግዚኣብሔር፣ ሓይልን ጥዕናን ስለ ዝሃብካና፣ ስለ ጉስነትካ፣ ስለ ፍቕርኻ ደጊምና ክብሪ ንበካ ኣሎና። ወጎይታ፣ እዛ መዓልቲ እዚኣ ከም ኩለን መዓልታት ተቖጺራ ትሓልፍ ዘይኮነስ ፍልይቲ መዓልቲ ግበረልና። መዓልቲ በረኸትና ትኹን፣ መዓልቲ ምፍታሕ ትኹን፣ መዓልቲ ምጽንናዕ ትኹነልና። ወእግዚኣብሔር ኣምላኽና፣ ኩሉ ነገርና ንኣኻ ኣሕሊፍና ንበካ ኣሎና። ጎይታ፣ ብመዝሙር፣ ብወዳሴ፣ ብኣምልኾ ብቅድሜኻ ክንቀርብ ጸኒሕና ኣሎና። ሕጂ ድማ ካብቲ ዝሃብካና መቒልና ክንህብ፣ ዕሽርናን ህያብናን ፈቲና ናባኻ ነምጽእ ኣለና እሞ፣ እግዚኣብሔር ኣምላኽና፣ ከም ጥዑም መስዋዕቲ ተቐበሎ። ንኽብርኻ ይኹን እግዚኣብሔር። እግዚኣብሔር፣ ዘመንና ኩሉ ብሩኽ ግበረልና። እዛ መዓልቲ እዚኣ ፍልይቲ መዓልቲ ግበረልና ጎይታ። ጎይታ፣ ብኣኻ ክንትንከፍ ንደሊ ኣለና። ኢንካውንተር ይኹነልና። ናትካ ምብጻሕ ይኹነልና። ሪቫይቫል ይምጻልና እግዚኣብሔር። ምንቕቓሕ ይኹነልና። እዚ ዘመን እዚ ብዛዕባኻ ምዝራብ ጥራይ ዘይኮነሲ፣ እግዚኣብሔር፣ ንዓኻ ክንፈልጠካ፣ ንዓኻ ክንረኽበካ፣ ክንራኸበካ እግዚኣብሔር ክትጓነፈና። ወእግዚኣብሔር ጎይታ ሰራዊት ምሳና ክትከውን ብስም ኢየሱስ ክርስቶስ ንጸሊ ኣሎና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ኩሉ ክብሪ ንኣምላኽ ይኹን። መዘመራን እግዚኣብሔር ይባርኽኩም። ጥዑም ናይ ኣምልኾ ግዜ ጸኒሕና፣ እግዚኣብሔር ይባረኽ። ንኣምላኽና ኣዚና ነመስግኖ። ኩሉ ካብ እግዚኣብሔር እዩ ኮይኑልና። ክብሪ ንኣምላኽ። እግዚኣብሔር ይመስገን። ንመጀመርያ ኣጋይሽ እንተለኹምና፣ ንመጀመርያ ግዜ ዝመጻእኩም፣ ሰላም ክንብለኩም ንደሊ። ኣሕዋትና ኣብ ማእከልና ዘለኹም ሳሚ ሓፍ ኢሎም ኣለዉ። እግዚኣብሔር ይባረኩም። ሓፍ በሉ፣ ሰለስቴኹም ሓፍ በሉ። ገብርኤል ዲኻ እንታይ? ምስ ገብርኤል፣ ገብርኤል ዲ ብጎኒ ዘሎ? ኣይኮነን፣ ገብርኤል ይመስል። ኣይኮነን፣ ኣይኮነን፣ ኣይኮነን። ንገብርኤል ዝመስል። ሰለስቴኹም ሓፍ በሉ ሳሚ። ሰለስቴኹም። እግዚኣብሔር ይባረኽ። በዓልቲ ቤትካ እያ። እወ፣ ኣለሊና ኣለና። ክብሪ ንኣምላኽ። እንቋዕ ናብ ቤት እግዚኣብሔር ብደሓን መጻእኩም። እግዚኣብሔር ይባርኽኩም። ኣዚና ሕጉሳት ኢና። ክብሪ ንእግዚኣብሔር። ኣዚና ክንርእየኪ ንናፍቕ ነርና። ሎሚ ኸኣ ኣብ ቤት ኣምላኽ ስለ ዝመጻእኪ፣ ገጽኪ ስለ ዝረኣና ደስ ኢሉና ኣሎ። ክብሪ ንኣምላኽ። የሱስ ንጉስ እዩ። ክብሪ ንኣምላኽ። ቀጺልና ድማ ንሓድሕድና ነቲ ብጥቓና ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም በልዎ፣ ሓቒፍኩም ሰዓምዎ። ግዜ ክበኩም እየ፣ ሱቕ ኣይትበሉ። ክብሪ ንኣምላኽ። ኣነ ኸኣ ንዓኹም ብምርኣየይ ኣዝዩ ባህ ኢሉኒ ኣሎ፣ ተሓጒሰ ኣለኹ። ኣብ ቤት እግዚኣብሔር ምስ ህዝቢ ኣምላኽ ምርኻብ ቀሊል ነገር ኣይኮነን፣ ዓቢ ነገር እዩ። ኮቪድ ኣዘኪሩና ኣሎ ጽቡቕ ገይሩ። ሕብረት ኣሕዋት ክንደይ ጥዑም ምዃኑሲ ምሂሩና ኸይዱ ኣሎ። ምውሻብ ዶ ሓይሽ ምስ ሕብረት ኣሕዋት ሓቢርካ ምንባር? ኣየናይ ይሓይሽ? ጸላኢና ወሸብ። ነቲ ብጥቓኹም ዘሎ ጸላኢና ወሸብ በልዎ። እወ፣ ክንራኸብ ክንራኸብ፣ ክንተሓሓዝ። We are human being. We are relational. ሕብረት ንደሊ ኢና። ኣምላኽ ከምኡ ገይሩ እዩ ፈጢሩና። በይኑ ክነብር ሰብሲ ጽቡቕ ኣይኮነን። እግዚኣብሔር ጽቡቕ ኣይኮነን ኢሉ፣ ወይ በይንኻ ምዃን ጽቡቕ ኣይኮነን። ሕብረት እዩ ጽቡቕ። ክብሪ ንኣምላኽ ይኹን። ደጊምኩም ነቲ ብጥቓኹም ዘሎ ንኣኻ ብምርኣየይ ኣብ ቤት እግዚኣብሔር ሕጉስ ኢለ ኣለኹ። ክብሪ ንኣምላኽ። ሓደ ሓደ መተንባህታታት ምስ በልኩ፣ ድሕሪኡ ናብቲ ፕሮግራምና ክንከይድ ኢና። ኣብ ማእከልና ሎሚ ከገልግለና ሓውና ፓስተር ሃብቶም ገብሩ ኣብ ማእከልና ኣሎ። ኩልኻትኩም ንፓስተር እንኳዕ ደሓን መጻእካ በልዎ። ባዕሉ ጽቡቕ ገይሩ ናብዚ ምስ ወጸ ክላለየና እዩ። ካብታ ምጭውቲ ከተማ ሲያትል እዩ መጺኡ። ኩሉ ግዜ ምጭውቲ እዩ ዝብላ ነታ ከተማ። ካብ ምጭውቲ ከተማ ሲያትል እየ መጺአ ዘለኹ እዩ ዝብለና። ካብ ምጭውቲ ከተማ መጺኡልና ኣሎ። ንሱ እውን ምጭው እዩ። ክብሪ ንኣምላኽ ይኹን። ኣምላኽ ዝሃቦ ኣብ ልቡ ዘሎ ነፍሲ ወከፍና ከካፍለና እዩ። ክብሪ ንኣምላኽ። ቅድሚኡ ግና ሓደ ሓደ መዘኻኸሪ ኣለኒ። ንጁን ዕለት 4 ናይ ሰብ ሓዳር ኣገልግሎት ከም ዘሎና ኣይትረስዑ። ብዙም ዲና ክንገብሮ ወይ ብኣካል ከነፍልጠኩም ኢና ማለት እዩ። ሓንቲ ኣለሃና፣ ሓንቲ ግዜ ኣለሃና። ብድሕሪኣ ጁን ስለ ዝኣቱ እታ ቀዳመይቲ ዊክኤንድ ናይ ጁን ናይ ሰብ ሓዳር ሰሚናር ኣኼባ ክህልወና እዩ። ሓዳር ትሓስቡ፣ ኣብ ሕፀ ዘለኹም፣ ኣብ ጁላይ 3 ትምርዓዉ፣ ኣብ ጁላይ 16 ትምርዓዉ፣ ንዓኸትኩም እውን ይምልከተኩም እዩ። ሓሳብ ዘለኩም መንእሰያት ንሓዳር ክትገብሩ እውን ክትካፈልዎ ትኽእሉ ኢኹም። እዚ ኩላትና ኣቲና ንመሃር ናይ ምሕዳስ ግዜ ክኾነልና እዩ። ክብሪ ንእግዚኣብሔር። ዝመጽእ ዘሎ ሰሙን ኮንፈረንስ ክህልወና እዩ። ሓውና ዳንኤል፣ ዘማሪ ዳንኤል መንግስተኣብ ኣብ ማእከልና ምሳና ክቕኒ እዩ። ስለዚ ካብ ዓርቢ ጀሚሩ፣ ዓርቢ፣ ቀዳም፣ ሰንበት ኣገልግሎት ክህልወና እዩ። ዓርቢ ናይ ምሸት፣ ቀዳም ናይ ምሸት፣ ሰንበት ከዓ ናይ ንግሆ ዝመጽእ ዘሎ ሰሙን ማለት እዩ። ክብሪ ንኣምላኽ ይኹን። ካልእ ናይ ምርዳእ ጽጉማት ኣገልግሎትና ከምቲ ኩሉ ግዜ ኣብ ዓመት ንገብሮ ዕለት 24 ዕለት 25 ንድኻታት ንምርዳእ ገንዘብ ከነዋጽእ ኢና። እቲ ሽግርና መወዳእታ ዘይብሉ ኮይኑ፣ ብጣዕሚ እዩ እቲ ሽግርስ እናበዝሐ ዝሕገዝ ሰብ ጸጊሙኒ ዝብል እውን ዓቕልና ክሳዕ ዝጸበና እዩ ዝኸውን ዘሎ። ግን ክሳዕ እቲ ዝከኣለና ክንገብር ኢና። ክሳዕ እቲ ዝከኣለና፣ ክሳዕ እቲ ዓቕምና። ኣብ ጸጽባሕ ኢና ንሰምዖ። ብፍላይ ኣነ ድውሉለይ እዮም። ኣብቲ ቴሌቪዥን ከዓ ስለ ዝርእዩና እዮም መስለኒ፣ ዋላ ብዘረባ ዘይፈልጡኻ እዮም ዝድውሉልካ። ተሸጊረ፣ ጸጊምኒ፣ ከምዚ ኮይነ፣ ወደይ ሓሚሙ፣ ጓለይ ሓሚማ፣ ኣነ ተስኢነ፣ ገዛ ይብለይን፣ ኣብ ደገ እየ ድሓድር ዘለኹ፣ ከምዚ ከምዚ ይብሉ። ብፍላይ ኣብ ኢትዮጵያ፣ ኣብ ትግራይ ዝኸውን ዘሎ ኣዝዩ ከቢድ እዩ። እቲ ናይ እሱራት፣ ስለ ወንጌል ተኣሲሮም ዘለዉ ኣሕዋትና ኸ ኩሉ ግዜ ሓላፍነትና ንገብር ኢና። ንዓኣቶም ዝኸውን እውን ዓመት ዓመት እናዋጻእና ሓገዝ ንገብር ኢና ማለት እዩ። ስለዚ ኩላትና፣ እግዚኣብሔር ኣብዚ ገይሩና ዘሎ ዝብላዕ ኣይከልኣናን፣ ዝስተ ኣይከልኣናን፣ መንበርን መጽለልን ኣለና። ካብቲ ዘለና ዓቕምና ንላዕሊ እኳ እግዚኣብሔር ባሪኹና እዩ ዘሎ። ስለዚ ንድኻታት ንዘክሮም፣ ነዚ ግዜ እዚ ይኸውን እግዚኣብሔር ንዓና ኣብዚ ደሓን ዝኾነ ዓዲ ኣቐሚጡና ዘሎ። ክብሪ ንስሙ ይኹን። ኩላህና እንኳዕ ከምኡ ኣይኮንና፣ ገሌና ደሓን ስለ ዝኾንና ነቶም ኣብ ሕማቕ ዘለዉ፣ ኣብ መከራ ዘለዉ ክንዝክሮም ንኽእል ኢና ማለት። ስለዚ ዓቕምኹም እግዚኣብሔር ኣብ ልብኹም ብመንፈሱ ዝተዛረበኩም ኣብ ጁን 24፣ 25 ከነዋጽእ ኢና ማለት እዩ። ኣብ ርእሲኡ ናይ ማእዘር ሰማይ ኣገልግሎት እውን እቲ ዓመታዊ ክፍሊትና በጺሑ፣ ንዕኡ ዝኸውን እውን ንደሊ ኣለና። ኣብ ካልእ ኣይንኸይድን ኢና። ቤተ ክርስቲያን ባዕላ ንባዕላ እያ ትናበር። ክሳዕ ሕጂ ኸዓ እግዚኣብሔር ረዲእና ከምዚ ቤተ ክርስቲያን እዚ ገይሩ ለጋስ ኣይረኣኹን። እግዚኣብሔር ባሪኹና እዩ። ከም ሰብ ኤፌሶን፣ ከም ሰብ ፊልጲ ገይሩና። ክብሪ ንኣምላኽ ይኹን። ኣይጎደለናን። ንርእስና ኮይንናስ ንኻልኦት ክንተርፍ ገይሩና እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ ጽባሕ ንግሆ ኩላትና ነዚ ንሪኦ ዘለና ኣብ ኢድና ዘሎ ገንዘብ፣ ዝገዛእናዮ ገዛ ሓዲግናዮ ክንከይድ ኢና። ዝገርም፣ ሓዲግናዮ ክንከይድ ኢና። ነዚ ህንጻ እዚ ዝሰርሕዎ ሰባት የለዉ። እዚ ህንጻ እዚ ባዕልና ኣይሰራሕናዮ። እቶም ዝሰርሕዎ ሰሪሖሞ፣ ስለ ዝሰርሕዎ ግን ጀነሬሽናል ዝኾነ ብለሲንግ ንሶም ተጠቒሞምሉ፣ ንሶም ከይዶም የለውን፣ ንሕና ኸኣ ንጥቀመሉ ኣለና። ስለዚ ንሕና ነዚ ሕጂ ዘሎ ወለዶ በረኸት፣ ነቲ ዝመጽእ ዘሎ ወለዶ ኸኣ በረኸት ክንከውን ዝተጸዋዕና ኢና። ስለዚ ናይ ምድሪ ጥራይ እናሓሰብና ናይ ርእስና ጥራይ እናሓሰብና ከይንነብር ድኻታት ክንዝክር ቃል ኣምላኽ ይነግረና እዩ። ኩሉ ግዜ ዝዝከራኒ፣ ኣብ እስራኤል ዘለዋ ክልተ ባሕርታት ኣለዋ፣ ክትዝክርወን ይደሊ። ኬድኩም ከዓ መጽናዕቲ እንተጌርኩም ከዓ ጽቡቕ። እታ ሓንቲ ባሕሪ፣ ባሕሪ ጨው እያ ትበሃል፣ ወይ ከዓ ምዉት ባሕሪ ትበሃል። እታ ሓንቲ ባሕሪ ከዓ ባሕሪ ገሊላ ትበሃል። ኣብ ባሕሪ ጨው ዓሳ የለን። ኣብ ባሕሪ ጨው መራኽብ የለዋን። ኣብ ባሕሪ ጨው፣ ኣብ ምዉት ባሕሪ ስራሕ ዝበሃል የለን። ምዉት ባሕሪ እዩ። ኣብ ባሕሪ ገሊላ ግን ዓሳ ኣለዉ፣ ይገፉ፣ ዓሳ ዝገፉ፣ ዓሳ ይገፉ። መራኽብ ኣለዋ፣ ጃላቡ ኣለዋ። ኣምላኽ እንተፈቒድዎ ኣብ ዝመጽእ ዘሎ እስራኤል በጺሐ ክመጽእ ክሪኦ ክኸይድ እየ። ኣምላኽ ፈቒድዎ ኣሎ። ክብሪ ንኣምላኽ ይኹን። እዘን ክልተ ባሕሪ እዚአን ግን እቲ ባህርያተን፣ ባሕሪ ገሊላ ብሓደ ወገን ማይ ይኣትዋ፣ በቲ ሓደ ወገን ከዓ ተፍስሶ። ባሕሪ ጨው ግን ብሓደ ወገን ማይ ይኣትዋ፣ መፍሰሲ ግን የብላን፣ ኣይትመልእን፣ ምውሓጥ ጥራይ እያ። ትኸመት ማይ ይኣትዋ፣ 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 ማይ ምውት እያ። ምንም ነገር ዝፈስስ የብላን። እዚ ንዓይ ኩሉ ግዜ ከም ምሳሌ ዝወስዶ እዩ። ዝፈስስ ግበረኒ እየ ዝብሎ ንእግዚኣብሔር። ባሕሪ ጨው ክኸውን ኣይደልን እየ፣ ምውት ባሕሪ ክኸውን ኣይደልን እየ። ባሕሪ ገሊላ ክኸውን እየ ዝደሊ። ኣባይ ዝኣተወ ክወፅእ ከዓ ክኽእል ኣለዎ። ኣባኹም ዝኣተወ ክወፅእ ከዓ ክኽእል ኣለዎ። ድኻታት ክትዝክሩ፣ ኣብ ከባቢኹም ዘለዉ ሰባት ኣዒንትኹም ቁሊሕ ከተብሉ ክትከፍቱ፣ እግዚኣብሔር ዝሃበኩም ስመ መማቐልቲ ክትኮኑ ከም ኣመንቲ። እዚ ሓላፍነት ዘለና እሞ ኣይንረስዕ። እግዚኣብሔር ይባረኽኩም። ስለዚ ዕለት 24፣ ዕለት 25 ኣብዚ ቁርሲ ክህልወና እዩ፣ ምሳሕ ክህልወና እዩ። ማኪና ግን ኣይንሓፅብን ኢና፣ ጋራጅ ሴል እውን ብዙሕ ኣይክህልወናን እዩ። ስለዚ ቁሩብ ቁሩብ እዩ ዝኸውን። ፌሎውሽፕ ግን ኣለና። እናመፃና ኣገልግሎትና ክንገብር ኢና። ገንዘብና ከዓ ንድኻታት ዝኸውን ክንእክብ ኢና። ክብሪ ንኣምላኽ ይኹን። ንሎሚ ዘለኒ መተንባህታ እዚ እዩ። ንረሲዐ እንተኾይነ ብዝመፅእ ከስዕበልኩም እየ። ቀፂሉ ናብ ቃል እግዚኣብሔር ክንከይድ ኢና። እግዚኣብሔር ነፍሲ ወከፍና ክዛረበና እሙን እዩ። ንዓይ ክዛረበኒ እዩ። እስኪ ኩልኻትኩም ኣእዳውኩም ኣልዒልኩም ንዓይ ሎሚ እግዚኣብሔር ክዛረበኒ እዩ፣ ደልየዮ መፅየ ኣለኹ ክዛረበኒ እዩ። እግዚኣብሔር ኩሉ ግዜ ይዛረብ። እግዚኣብሔር ሓንሳእ ይዛረብ፣ ክልተ ሳዕ ይዛረብ። ሰብ ጥራይ ምስትውዓል ዝጎድሎ እምበር እግዚኣብሔር ኩሉ ግዜ ይዛረብ እዩ። ብሕልሚ ይዛረብ፣ ብጋህዲ ይዛረብ፣ ብትንቢት ይዛረብ፣ ብሰበኻ ይዛረብ። እግዚኣብሔር ኩሉ ግዜ እዩ ዝዛረብ እሞ ሎሚ ከዓ ነፍሲ ወከፍና እግዚኣብሔር ክዛረበና እዩ። ፓስተር ሃብቶም ንቕድሚት ክትመጽእ ኢኻ እሞ ኣምላኽ ኣብ ልብኻ ዝሃበካ ክትካፍለና ኢኻ። ክብሪ ንእግዚኣብሔር ይኹን። ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ኣምላኽና ተባረኸ ይኹን። ጎይታ ድማ እዛ መዓልቲ እዚኣ ኣብ ዕድሜና ዝወሰኸ ስሙ ካብ ዘለኣለም ንዘለኣለም ተባረኸ ይኹን። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ኣብ ከተማኹም ክንመጽእ ድማ ዕድል ዝኸፈተልና እግዚኣብሔር ኣዚና ነመስግን። መራሕቲ ድማ ፓስተር፣ ሽማግለታት ድማ እግዚኣብሔር ይባርኩም። ዕድል ስለ ዝሃብኩምና ድማ ኣብ መድረኩም ክነገልግል እግዚኣብሔር የዕዚዙ ይባርኩም። ክብሪ ንኣምላኽ ይኹን። መዘምራን ድማ ጎይታ ይባርኩም። እግዚኣብሔር ዕዚዙ እንዳባረኸ ይባርኩም። ሰላምታ ካብታ ምጭውቲ ከተማ ሲያትል፣ እታ ርእሲ ሰሜናዊት ናይ ኣሜሪካ ዝኾነት ድማ ሰላምታና ነቕርበልኩም ኣለና። ብርሃን ህይወት ቤተክርስትያን ድማ ብዙሕ ሰላም ይብልኹም። እግዚኣብሔር ኣምላኽና ተባረኸ ይኹን። ኣብኡ ድማ ኣሕዋት ኣለውና፣ ከማኻትኩም ቤተክርስትያን ኣለና። እግዚኣብሔር ድማ ሰላም ግዜ ገይሩ ቤተክርስትያንና ድማ ትዓብየሉ ዘላ ደረጃ ግዜ እዩ። ንኣምላኽ ድማ ኣዚና ክብሪ ንህቦ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣብዚ ከተማኹም ድማ እግዚኣብሔር ክመጽእ ዕድል ሂብና። በዓልቲ ቤተይ ወንጌላዊት ምሕረት እውን ምሳይ መጽያ እያ። ክልቴና ኢና መጺና፣ ግን ሓደና ኣብቲ ሓደ ክንኮን ኣለና። ኤረ ፕሬየር ሚኒስትሪ ትፈልጥዎ ኢኹም እየ። ባይብል ኮሌጅ ጀሚሮም ኣለዉ። ነዊሕ ግዜ ገይሩ ኣብ ዝሓለፈ ልዕሊ 20 ሰባት ኣመሪቕና። ሕጂ ድማ ልዕሊ 50 ሰባት ተምሃሮ ኣለውና ባይብል ኮሌጅ። እቲ ንዕኡ ኣክሪዲት ዝኾነ ቤት ትምህርቲ ድማ ኣብዚ ከተማኹም እዩ ዘሎ። ንሳቶም ጸዊዖምና ኢንተርናሽናል ዝኾነ ንኣገልገልቲ ኮንፈረንስ ኣዳልዮም፣ ሰሚናር ኣዳልዮም ኣብኡ ኢና ቀኒና። ስለዚ ክንከፋፈልካ ኣለና። እሳ ናብኡ ክትከይድ ኣለዋ ምስቶም ኣሕዋት፣ ኣነ ድማ ናብዚ ክመጽእ፣ ሰላምታ ግን ኣቕርበለይ ኢላትኒ። ኣነ እውን ተመሊሰ ናይ ምሸት ከዓ ናብኦም ከዓ ክኸይድ እየ። እግዚኣብሔር ኣምላኽና ይባረኽ እሞ ብሓቂ ድማ ስለ ኤረ ፕሬየር ኣገልግሎት ከዓ ንኣምላኽ ኣዚና ነመስግን። እግዚኣብሔር ከዓ ብዙሕ ይጥቀመሉ ኣሎ። ብዙሓት ሰባት ከዓ ይስልጥኑ ኣለዉ። ኣምላኽ ረዲእና ድማ ብትርፊ ግዜ ድማ ቮሎንተሪ ኮይነ ድማ ሕግዞም ኣለኹ ነቶም ኣሕዋት። እግዚኣብሔር ከዓ እንዳረዳእና እዩ። ብዙሕ ካሪክለማት እውን ካብዚ እንዳሃቡና እቶም ጸዓዱ እውን እንግሊሽ ትግርኛ እንዳገበርና ድማ ንምህሮም ኣለና። ብሓቂ እግዚኣብሔር ከዓ ዓቢ ነገራት ይገብር ኣሎ። ስሙ ይባረኽ፣ ስሙ ይባረኽ። ክብሪ ንኣምላኽ ይኹን። መንግስቲ ኣምላኽና ይሰፍሕ ስለ ዘሎ ድማ ንኣምላኽ ኣዚና ነመስግን። ስለዚ ንዓኻትኩም ድማ ብሓቂ የደፍቅረኩም። ሚኒያፖሊስ ሴንት ፖል ኣብ ህይወተይ ድማ ዓቢ ተዘክሮ እዩ ዘለዎ። ምናልባት ውሕዳት ኢኹም ነርኩም። 2001፣ 2002፣ 2003፣ ሰለስተ ግዜ ከተማኹም ሓሪሰ እየ። ኣብዚ ንሽምግልና ደጋጊመ ተመላሊሰ እየ። ናይ ሰሜን ኣሜሪካ ብወንበር ኣብ ዝነበርኩሉ እዋናት ሰለስተ ግዜ ዕርቂ ክንገብር ክንደይ ብኸያት፣ ክንደይ ጸሎት፣ ክንደይ ምኽሪ፣ ክሳዕ ለይቲ ንሓድረሉ ግዜ ነይሩ። ዝክርዎ እዮም ገለገሌኹም፣ ከም በዓል ዮሴፍ ካልኦት ዝኣመሰልኩም ውሕዳት ኣለኹም ናይ ቀደም ዝርእየኩም። እግዚኣብሔር ይመስገን፣ ኣምላኽ ከዓ ረዲእኩም፣ ከምዚ ጌርኩም ኣብ ሓደ ኾንኩም፣ ቤተክርስትያን ዓዲኩም፣ ከምዚ ኢልኩም ድማ እግዚኣብሔር ኣምላኽ ዝሕብረት ዝኽዕብዮ ምርኣይና ድማ ንኣምላኽ ምስጋና ይኹኖ። እግዚኣብሔር እዚ ዝገበረልኩም ድማ ክብሪ ይውሰዶ ንሱ። እግዚኣብሔር ኣምላኽና ይባረኽ። ቀሊል ኣይኮነን። እቲ እዋንቲ ዝሓለፈ ስቓይ ቀሊል ኣይነበረን። ቀሊል ኣይነበረን። መብዛሕትኹም ኣይነበርኩም። ሓደሽቲ ኢኹም፣ ድሕሪኡ ዝመጻኹም ኢኹም። ግን እግዚኣብሔር ክንደይ ብኽያት እዩ ነይሩ ኣብዚ፣ ክንደይ ውግእ እዩ ነይሩ፣ ክንደይ ስቓይ እዩ ነይሩ፣ ክንደይ ባእስን ክርክርን ነይሩ። ኣምላኽ ግን ንኹሉ ለዊጡ ነተን ማሕበራት ኣብ ሓደ ኣምጺኡ ከም ዝኣመሰለ ደንበ ስለ ዝሃበኩም ንኣምላኽ ምስጋናን ክብርን ይብጽሓዮ። እግዚኣብሔር ይባረኽ። ብሓቂ ደስ ይብለኒ። ኣነ ድማ ኣብ ማእኸልኩም ሎማዓንቲ ክርከብ ምኽኣለይ ድማ ደስ እዩ ዝብል። እግዚኣብሔር ብሓቂ ክምስገን ይግብኦ እዩ። ጎይታ ድማ ኣብ ዘመናት ኩሉ እንዳሓለወ፣ ሕጂ ድማ ታሪኽ ኣብያተ ክርስቲያናትና ድማ እንዳለወጦ እዩ። ኣብ ሙሉእ ሰሜን ኣሜሪካና ድማ ሕጂ ካብ ምብትታን ሕብረት ዝምረጸሉ ዘሎ ግዜ እዩ። ዘመን ፍቕሪ፣ ዘመን ሓድነት፣ ዘመን ምትሕቑቓፍ፣ ሓወይ የድልየኒ እዩ፣ ሓፍተይ የድልየኒ እዩ፣ ኣገልገልቲ እናተገጣጠሙ ዝኸድሉ ዘለዉ ሰዓት እዩ። ንእግዚኣብሔር ምስጋና ይኹኖ። ብሰሜን ኣሜሪካ ደረጃ ድማ ብዙሕ እንዳተዓየ እዩ ዘሎ። እግዚኣብሔር እንዳስፍሓና፣ እናዕበየና፣ ዝሓለፈ እውን ዴንቨር ቀኒና፣ ፓስተራት ናይ ሰሜን ኣሜሪካ ጽቡቕ ግዜ ቀኒና፣ ሕጂ እውን ከምኡ እግዚኣብሔር ይመስገን። ብኹሉ የገጣጥመና ስለ ዘሎ ድማ ንኣምላኽ ምስጋና ይኹኖ። እግዚኣብሔር ይሰርሕ ኣሎ፣ ጸሎትኩም ይሰምዕ ኣሎ። እግዚኣብሔር ከኣኒ እቲ ናታትኩም ንብዓት ድማ ይሰርሕ ኣሎ እሞ ንኣምላኽ ምስጋና ይኹኖ። እግዚኣብሔር ኣምላኽና ይባረኽ። ስለዚ ሎሚ ኣብ ልበይ ዘሎ ዘካፍለልኩም እምበኣር ክርስትያን ኣምባሳደር ክርስቶስ እዩ። ሎሚ ኣምባሳደራት ምዃንኩም ተዓጢቕኩም ክትወፁ ኢኹም። ኣሜን ዶ ክሰምዕ ኣሕዋተይ? ንስኻትኩም ናይ መን ኢኹም? ናይ ክርስቶስ ኣምባሳደራት ኢኹም። ሓፍ ክንብል ኢና፣ ክንጽሊ ኢና። ኢየሱስ ጎይታ እዩ። ኩላህና ሓፍ ኢልና ክንጽሊ ኢና። ዘላለማዊ ቅዱስ እግዚኣብሔር ኣቦ፣ እንሆ ድማ ስለዛ መዓልቲ እዚኣ ኣብ ዕድሜና ዝወሰካዮ ነመስግን ኣለና። ስለ መድኃኔ ዓለም ወንጌላዊት ቤተክርስትያን ድማ ተመስገን። ዝሓለፈ 20 ዓመት እግዚኣብሔር ክንዝክር ከለና ክንደይ ጎቦ፣ ክንደይ ቁልቁለት፣ ክንደይ ስቓይ ነይሩ። ጎይታ ብሓቂ ነመስግነካ ኣለና እግዚኣብሔር ኣምላኸይ። እንሆ ድንቅን ተኣምራትን ኣብዛ ከተማ ስለ ዝገበርካ ተመስገን። እዛ ቤተክርስትያን እዚኣ እግዚኣብሔር ኣብ ከምዚ ደረጃ ክትበጽሕ ምሕረትካን ጸጋኻን ዝበዝሐ ነመስግን ኣለና። ጎይታ ብሓቂ ድማ ነመስግነካ ኣለና። ስለ ኣገልገልታ ነመስግነካ ኣለና። ስለ ምእመናኣ ነመስግነካ ኣለና። ስለቲ ኣብ ማእኸሎም ዘሎ ፍቕርን ሓድነትን ነመስግነካ ኣለና። ሕጂ ድማ በዚ እናወሰኹ ሓድነቶም እንዳደልደለ እግዚኣብሔር ኣቦይን ኣምላኸይን ብኹሉ ድማ ክትዕብዮም፣ ብኹሉ ድማ ክተስፍሖም ንጽሊ ኣለና። ጎይታ ኣብዛ ከተማ ዕላማ ኣለካ እሞ ተመስገን። እግዚኣብሔር ኣቦየ እቲ ዝነበረ ሃዋሁ ኩሉ ጠፊኡ ሓድሽ ታሪኽ ዝገበርካ ተመስገን። ልዑል እግዚኣብሔር ኣምላኽና ሕጂ እውን ገና ዕላማኻ ኣብዛ ከተማ ኣይተወደአን እሞ ንህዝብኻ ክተዕጥቖም፣ ንህዝብኻ እግዚኣብሔር ኣቦየ ብኹሉ ክትዕብዮም ጸለኹ። ናይ እግዚኣብሔር ክብሪ ነዛ ቤተክርስትያን የጎልብባ። ሓይሊ እግዚኣብሔር ኣብዛ ከተማ እዚኣ ይኹን። ምዞም ቅዱሳን እዚኣቶም ውፃእ። ግርማ መጎስ እግዚኣብሔር ኣብ ልዕሊኦም ይኹን። እግዚኣብሔር ኣምላኸይ ከም ንስኻ ትደልዮም ክኾኑ። ጎይታ፣ እንሆ እቲ ብምሉእ ሰሜን ኣሜሪካ እንዳጋጣጠምካ እናትኸይድ ዘለኻ፣ ከም ሓንቲ ቤተ ክርስቲያን ኮይና ክንዓይ፣ ከም ሓደ ህዝቢ ኮይና ክንዓይ እግዚኣብሔር ኣምላኸይ ብብዙሕ መንገዲ ትገብሮ ስለ ዘለኻ ድማ ነመስግን ኣለና። ጎይታ፣ ሕጂ ድማ ንባርያኻ ሓይሊ ሃበኒ። ምንም ከም ዘይብለይ ይፈልጥ። ካባኻ ግን እግዚኣብሔር ሓይሊ፣ ጸጋ፣ መልእኽቲ ነዚ ቤተ ክርስቲያን ክፈስስ ጸለኹ። እግዚኣብሔር ኣምላኸይ፣ ከምዚ ምርኣየይ ድማ ዘየመስግን። እግዚኣብሔር ኣምላኸይ፣ እቲ እዋን እቲ ብምዝካር፣ እዚ ሕጂ ዘለዎ ኩነታት ክንርኢ ንኣምላኽ ኣዚና ነመስግን ኣለና እሞ ተመስገን። ጎይታ፣ ኩሉ ክብሪ፣ ኩሉ ዕቤት፣ ኩሉ ኣምልኾ ንዓኻ ይኹን። ብየሱስ ክርስቶስ ስም ጸሎትና ኩሉ ስምዓዮ። ኣሜን። ንበሩ ከፈሉ። ክብሪ ንእግዚኣብሔር ይኹን። እግዚኣብሔር ኣምላኽና ተመስገነ ይኹን። ስለዚ ንሕና እምበኣር ኣምባሳደራት ክርስቶስ ኢና። እግዚኣብሔር ኣምላኽና ተባረኸ ይኹን። ስለዚ ከም ኣምባሳደር ድማ ክንገብሮ ዝግብኣና ኣሎ። መጀመርያ ካልኣይ ቆሮንጦስ ምዕራፍ 5 ቁጽሪ 18 ክነንብብ ኢና። ኣብ ካልኣይ ቆሮንጦስ ምዕራፍ 5 ፍቕዲ 18 ጀሚርና ክነንብቦ ኢና። ከምዚ ድማ ይብል፣ እዚ ኩሉ እውን ካብቲ ባዕሉ ብክርስቶስ ተዓረቐና፣ ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ፣ እዚ ኩሉ እውን ካብቲ ባዕሉ ብክርስቶስ ተዓረቐና፣ ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸዓ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ንልምነኩም ኣሎና። ሃዋርያ ጳውሎስ ንቤተ ክርስቲያን ቆሮንጦስ ክጽሕፍ ከሎ፣ ቆሮንጦስ ኣብ ግሪክ ትርከብ እያ፣ ኣብ ኣውሮጳ ትርከብ፣ ሽማ እውን ከይተለወጠ ክሳብ ሕጂ ቆሮንጦስ ኣብ ግሪክ ትርከብ ከተማ እያ። ስለዚ ጳውሎስ ክጽሕፈሎም ከሎ ነዞም ሰባት እዚኣቶም ይብሎም ኣሎ፣ ንሕና ልኡኻት ኣምላኽ ኢና፣ ንሕና ናይ ክርስቶስ ኣምባሳደራት ኢና፣ ስለዚ ድማ ኣብ ክንዲ ክርስቶስ ኮይና ድማ ንምዕደኩም ኣለና ኢሉ ጳውሎስ ክዛረቦም ከሎ ንርኢ። ሃዋርያ ጳውሎስ ልኡኻት ኢና ይብል። እታ ልኡኻት ኢና ትብል ቃል ኣምባሳደራት ትብል ቃል እዮም ትግርኛ፣ እንግሊዝኛ ተርጒሞምና ዘለዉ። ካብኣ እታ ልኡኻት ትብል ቃል መጺኣ ዘላ። ስለዚ ንሕና ክርስትያናት ኣምባሳደራት ናይ ጎይታ ኢና። እግዚኣብሔር ኣብዚ ከተማ እዚ ክቐምጠኩም ከሎ ምኽንያት ኣሎ። ኣብ ነፍሲ ወከፍኩም ምኽንያት ኣሎ። ንዓይ ኣብ ሲያትል ክቐምጠኒ ከሎ ጽንሕ ኢሎም ክነግረኩም እየ። ኣብ ህይወተይን ኣብ ኣገልግሎተይን እግዚኣብሔር ብምሕረቱ ዝገብሮ ምኽንያት ኣሎ። ስቕ ኢሉ ኣይኮነን እግዚኣብሔር ንኹላና ኣብ በቦታ ኣቐሚጥና ዘሎ። እግዚኣብሔር ብዕላማ ብናቱ መደብ ኢና። ክብሪ ንእግዚኣብሔር ይኹን። ስለዚ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ብክርስቶስ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠሲ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ድማ ኣብ ክንዲ ክርስቶስ ኮይንና ንልምነኩም ኣለና። ስለዚ ኣምባሳደር እንታይ እንታይ ኣለዎ ኢልና ንልምነኩም ኣለና። ንሕና ናይ ክርስቶስ ኣምባሳደራት ኢና። ንሕና ናይ ክርስቶስ ልኡኻት ኢና። እግዚኣብሔር ኣምላኽና ተባረኸ ይኹን። ነፍሲ ወከፍኩም ኣብዚ ከተማ እግዚኣብሔር ኣምላኽ ኣቐሚጥኩም ዘሎ እምበኣር ንስኻትኩም ኣምባሳደራት ኢኹም። ንመን ኢኹም ትውክሉ? ንጎይታ፣ ንመንግስቲ ኣምላኽ ትውክሉ። ብኣኻትኩም እግዚኣብሔር ኣምላኽ ክኸብር። ኣብዚ ከተማ እዚ እግዚኣብሔር ኣምላኽ ኣቐሚጥኩም ኣሎ። ናብዚ ሃገር ዘምጻኩም እግዚኣብሔር ምኽንያት ኣለዎ። ስለ ዝኾነ ድማ እዩ እንታይ ኢኹም ንስኻትኩም ወኪላት ኢኹም። እግዚኣብሔር ኣምላኽና ተባረኸ ይኹን። ኣብ በዓል 2001 2 ውሕዳት ነይሮም። ሕጂ ድማ እግዚኣብሔር እንዳብዝሓኩም ኮይኑ፣ ኣምባሳደራት እንዳበዝሓኩም ኮይንኩም ኣለኹም። ገና ኸዓ ከብዝሓኩም እዩ። እግዚኣብሔር ኣምላኽ እሙን እዩ። እንተ ደኣ ንዑ እሙናት ኮይና፣ ኣምባሳደራት ኮይና፣ ኢየሱስ ጎይታ እዩ። ስለዚ ኣብ ነፍሲ ወከፍና እግዚኣብሔር ኣምላኽ ደልየና እምበኣር እንታይ እዩ? ውክልና ተቐቢልና ኢና። ሕጂ ንሕና ኣብ ንኸዶ፣ ኣብ ንኣትዎ፣ ኣብ ንወጾ ወኪል ክርስቶስ እየ። ወኪል መንግስቲ ኣምላኽ እየ። ኤጀንት ናይ ኢየሱስ ክርስቶስ እየ። መልእኽቲ ኣለኒ፣ እግዚኣብሔር ኣምላኽ ይባረኽ። ካልኣይ ድማ ኣምባሳደራት ውክልና ጥራይ ኣይኮነን ዘለዎም፣ መልእኽቲ ኸኣ ኣለዎም። ካብቲ ዝመጽዎ ዓዲ ናብቲ ዝኸድዎ ሃገር መልእኽቲ ኣለዎም። ዲፕሎማሲ ርክብ ክገብሩ፣ ፖለቲካዊ ርክባት ክገብሩ፣ ቁጠባዊ ርክብ ክገብሩ፣ ማሕበራዊ ርክባት ክገብሩ፣ ባህላዊ ርክብ ክገብሩ ድማ መልእኽቲ ሒዞም እዮም ዝመጹ። ንሕና ድማ መልእኽቲ ኣለና። ጳውሎስ እንታይ ኢሎ? ንሕና ድማ ምስ ኣምላኽ ተዓረቑ እናበልና ንልምነኩም ኣለና። ኣገልግሎትና ኣገልግሎት ዕርቂ እዩ። ኣገልግሎትና ኣገልግሎት ሬኮንሲሌሽን እዩ። ስለዚ ድማ ይብሎም ኣሎ፣ ሕጂ መልእኽቲ ኣለና፣ ምስ ኣምላኽ ተዓረቑ እናበልና ድማ ንነግረኩም ኣለና። ከም ኣምባሳደራት ድማ ንሕና መልእኽቲ ኣለና። ሎሚ ክንደይ ህዝብና እዩ ምስ ኣምላኽ ተባኢሱ ዘሎ? ሎሚ ክንደይ ሰብ እዩ ኣብ ሓዳሩ ጸገም ዘሎ? ሎሚ ቤተሰብ ንቤተሰብ ተባኢሱ ዘሎ ክንደይ እዩ? ሓው ንሓው ተጻሊኡ ዘሎ ክንደይ እዩ? ሎሚ ምስ ጎይታ ዘየለዉ ሰባት ክንደይ እዮም? ነዚኣቶም ግና ኢየሱስ ንዓኻትኩም ኣምባሳደራት ገይርኩም ኣሎ። ኣብዚ ከተማ እዚ ኣምባሳደራት ናይ ክርስቶስ ንስኻትኩም ኢኹም። መልእኽቲ ኣለኩም። መልእኽትኹም ድማ ሰባት ናብ ኣምላኽ ክዕረቑ እዩ። ርክብ ምስ ኣምላኽ ክገብሩ እዩ። ምኽንያቱ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ንልምነኩም ኣለና። ስለዚ ኣምባሳደር መልእኽቲ ኣለዎ። እቲ መልእኽቱ ድማ ናይ ሰማይ ኣምባሳደር ድማ እንታይ እዩ? ሰባት ምስ ኣምላኽ ክዕረቑ እዩ። እግዚኣብሔር ኣምላኽ ይመስገን። ስለዚ ሎሚ እውን ኣገልግሎት ናይ እግዚኣብሔር ስራሕ ድማ ንሓደን ክልተን ጥራይ ኣይኮነን። ኩላህና ኣብ ኣገልግሎት ክንሳተፍ እግዚኣብሔር ድልየና። ዓቕምኹም ብዝሃበኩም፣ ጸጋ ኣምላኽ ብዝሃበኩም መጠን ከዓኒ ንእግዚኣብሔር ምግልጋል። ኣብዛ ዘለሃና ዕድመ፣ ኣብዛ ዘለሃና ተወሰነት ዕድመ ናይ ወዲ ሰብ ንእግዚኣብሔር ኣገልጊልና ክንሓልፍ ፈቓድ እግዚኣብሔር እዩ። ስለምንታይ? ኣምባሳደራት ኢና። ኣምባሳደር መልእኽቲ ኣለዎ። ካልእ ድማ ኣምባሳደር እንታይ ኣለዎ? ዓላማ ድማ ኣለዎ። በዓል ዓላማ ድማ እዩ። ክመፁ ከለዉ ኣምባሳደራት ዕላማ ኣለዎም። ብዙሕ ስራሕ እዩ ዘለዎም። ካብ ዝበልክዎ ንላዕሊ እውን ኣለዎም። ብዙሕ ዕላማታት እዩ ዘለዎም። ንሕና ድማ ዕላማ ኣለና። ዕላማና ድማ ማቴዎስ 28 እዩ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቅኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ድማ ምሳኻትኩም ክኸውን እየ። 28 ምዕራፍ ማቴዎስ 19ን 20ን ከምኡ ኢልና ኣሎ። ስለዚ ዕላማ ድማ ኣለና ኣሕዋተይ። ዕላማና ድማ ወንጌል ክበጽሕ እዩ። ወንጌል ንኹሉ ክነብጽሕ፣ ንኹሉ ኣህዛብ ክነብጽሕ፣ ንኹሉ ድማ ክነብጽሕ እግዚኣብሔር ኣምላኽ ይደልየና። ክብሪ ንእግዚኣብሔር ይኹን። ምኽንያቱ ዕላማና ወንጌል ናብ ኩሉ ክበጽሕ እዩ። ሓደ ካብቲ ኣብ ልበይ ዘሎ ካብ ህዝበይ ሓሊፈ ድማ ንኻልኦት ክበጽሕ ኣለዎ ዝብል፣ ከምዚ ከተማኹም ሕጂ ዝቐነና ኢንተርናሽናል ፒፕል እዮም። ኣሜሪካውያን ኣለዉ፣ ደቂ ኬንያ ኣለዉ፣ ደቂ ዩጋንዳ ኣለዉ፣ ደቂ ጃማይካ ኣለዉ፣ ደቂ ገለ ኣለዉ። ካብ ኩሉ ኢና መጺና። Which is good። መንግስተ ሰማይ ኩሉ ዓይነት ሰብ ዘለዋ እዩ። ክብሪ ንኣምላኽ ይኹን። ኩሉ ዓይነት እግዚኣብሔር ዝደሓኑ ሰባት ኣለዉ። ኣብ ራእይ ዮሃንስ ከም ነገርና ካብ ዘሎ ቋንቋታትን ነገዳትን ዓሌታትን ንዓኻ ዝኾኑ ህዝቢ ድማ እንሆ ዓዲካ ኢኻ ተባሂሉ ኣሎ። እግዚኣብሔር ስሙ ይባረኽ። ስለዚ ራእይኹም ካይስፋሕ ኣሕዋተይ። እግዚኣብሔር ኣምላኽ ይመስገን። ሕጂ ዕላማና ከዓይ ክንሰፍሕ። እግዚኣብሔር ይባረኽ። ነቲ ጻዕዳ ሓደ ዛርቦ ነይረ፣ ፓስተር ሲ ይብሎ ነይረ። እንታይ ኢለዮ? ሓተኒ ነይሩ። ድሓር ስምዑ ኢለዮ። ወንጌል ናብ ሃገርና ካብ ዝመጽሕ ነዊሕ ግዜ ኮይኑ ኣሎ። ግን እናተቐየረ፣ እናተቐየረ፣ እናተቐየረ ድማ ኣብ ሃገርና ዳርጋ እቲ ንጎይታ ምቕባል ዝብል ወይ ከዓ ምስ ኣምላኽ ርክብ ዝብል ካብ ንርስዖ ዘመናት ኮይኑ። ይኹን እምበር ኣሜሪካውያን ኣቦታትኩም ድማ ሚሽነሪ ኮይኖም መጺኦም። ንዓድና መጺኦም። ኣብ 50ታት፣ 40ታት ብዙሓት ኣሜሪካውያን ናብ ሃገርና መጺኦም ነይሮም። ንስኻትኩም ወንጌል ዘሪእኹምልና። ፍረ ናይቲ ወንጌል ድማ ንሕና ድሒንና፣ ካልኦት እውን ድሒኖም። ሕጂ ግን ትፈልጥ ዲኻ ኢለዮ፣ ንዓኻትኩም ሚሽነሪ ንሕና ኢና ኢለዮ። ናብ ዓድኹም እግዚኣብሔር ኣምጺእና ዘሎ ንኣሜሪካውያን እውን ሚሽነሪ ኢና። ተሓጒሱ ሰብኣይ። እግዚኣብሔር ኣቦታትኩም ዘሪኦም እዮም ወንጌል። ባሕሪ ተሳጊሮም ከይዶም ወንጌል ኣብጺኦም። ሕጂ ከኣ ንዓና ኣምጺእና ዘሎ ድማ ንዓኻትኩም ሚሽነሪ ክንኮን እዩ። ናይ ብሓቂ የድልየና እዩ ሰብኣይ። ሚሽነሪ የድልየና እዩ። ክርስትና ደክም እዩ ዘሎ ኣብዛ ዓዲ። ብዙሕ ሰልፊ ኢና ንሓልፍ ዘለና። ከማኻትኩም ዝኣመሰሉ ኣገልገልቲ ድማ ሚሽነሪ የድልዩና እዮም። ኣሜን ዶ ክሰምዕ ኣሕዋተይ? ሎሚ ሚሽነሪ ኢኹም፣ ክብሪ ንኣምላኽ ይኹን። ሚሽነሪ ናይዞም ኣብዚ ዓዲ ዘለኹም፣ ናይ ኢትዮጵያ፣ ናይ ኤርትራውያን መጀመርያ ኢየሩሳሌምኩም ንሶም እዮም። ኢየሩሳሌም ናተይ ኤርትራውያን እዮም። ቀስ እንዳበልኩ ድማ ናብ ይሁዳ፣ ቀስ እንዳበልኩ ድማ ናብ ሰማርያ፣ ቀስ እንዳበልኩ ድማ ክሳዕ ወሰን ምድሪ እዩ። ንሕና ግን ብዙሕ ግዜ ኣበይ ኢና ዘለና? ኣብ ኢየሩሳሌም ኢና ዘለና። ካብ ኢየሩሳሌም ኣይሓለፍናን። ንኢየሩሳሌም ግን ክንሓልፍ ኣለና። በሎም ከኣ ናብ ዘሎ ዓለም ኪዱ፣ ወንጌል ስበኹ፣ ዝኣመነን ተጠምቀን ከኣ ክድሕን እዩ። ስለዚ ድማ ሓይሊ ክትቅበሉ ኢኹም። ቅድም ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ ድማ መሰኻኽረይ ክትኮኑ ኢኹም። ግብረ ሃዋርያት 1:8። ስለዚ እንታይ ክብል ደልየ? ዓላማ ክህልወና ኣለዎ። ሰብ ዓላማ ድማ ኢና። ደቅና እውን ሰከንድ ጀነሬሽን ናይ እንግሊዝኛ ሰርቪስ ክህልወና፣ እግዚኣብሔር ነዞም ደቅና እውን ብእንግሊሽ ዘገልግሉ ዩዝ ፓስተራት ክህልውና ከምኡ ድሪም ግበሩ፣ ሕለሙ። እግዚኣብሔር ኣምላኽና ተመስገን ይኹን። ምኽንያቱ ቀዳሞት ኣቦታት ናብዛ ዓዲ ክመፁ ከለዉ እውን እኮ እቲ ናቶም ቋንቋ እዮም ሒዞም መፂኦም። ድሓራይ ቀስ እንዳበለ እውን ይጠፍእ ነይሩ። ንኣብነት ታሪክ እንድሕር ደኣ ሪኹም ኣብ ሚነሶታ ዝመፁን ፃዓዱ ናብ ሲያትል ዝመፁን ደቂ ሓቦታት እዮም። መብዛሕትኦም ካብ ስካንዲኔቪያን ካንትሪስ እዮም መፂኦም። ካብ በዓል ስዊድን፣ ኖርወይ፣ ፊንላንድ ወዘተ እዮም መፂኦም። ኣብ ክልተ ተመቒሎም፣ ገሊኦም ናብ ሲያትል መፂኦም፣ ገሊኦም ከዓ ናብዚ። እቶም ቀንዲ ደቀባት ኣብ ሲያትል እንተመፂኹም ኖርዌጂያንስ፣ ስዊድሽ እዮም። ኣብዚ እውን ንሳቶም እዮም መብዛሕትኦም፣ እቶም ቀዳሞት ዝመፁ ማለት እየ። ዳሕራይ ኣብቲ መጀመርያ በዓል ሲያትል ክነግሩና ከለዉ፣ ቸርቺ ብኖርዌጂያን ቋንቋ ይካየድ ነይሩ። ፈቲኖም፣ ምኽንያቱ እቲ መጀመርያ ዝመፀ ወለዶ ብእንግሊዝኛ ኣይገበረን። እንደገና ናይ ስዊድን እውን ነይርዎም፣ ጀርመን እውን ከምኡ ነይርዎም። ጀርመናውያን ዝበዝሐ ዝመፅዎ እውን ነይርዎም፣ ኣብ በዓል ሚድወስት ካልእ እውን ነይርዎም እዩ። ኣይፀንሐን ግን ቀልጢፉ እንግሊዝኛ ውሒጥዎም። እቲ ሒዞሞ ዝመፁ ብሓጎታት ናይ ኣደ ቋንቋ እናተዋሓጠ መፂኡ፣ ኣብቲ እንግሊዝኛ እናተዓብለሉ እናተዓብለሉ መፂኦም፣ ፈፂሞም ድማ ኣሜሪካውያን ኮይኖም ተሪፎም ማለት እዩ። መበቆሎም ክሪኦም ከላ ግን እዚ ነይሩ። ንሕና እውን ሕጂ እግዚኣብሔር ይመስገን ቋንቋ ትግርኛና ይኸይድ ኣሎ፣ ቀዳማይ ጀነሬሽን። ካልኣይ ጀነሬሽን ከይመውት ግን ሕጂ እውን ንሕና ነቶም ደቅና እግዚኣብሔር ጸጋ የብዝሓልና ኣሕዋተይ። ራእይና ይስፋሕ፣ እግዚኣብሔር ኣምላኽ ይባረኽ። እግዚኣብሔር ካብ ማእኸልና እግዚኣብሔር ኣምላኽ ዝተቐብኡ ሰባት እውን ይብዝሑ። እግዚኣብሔር ኣምላኽ ራእይኹም ይስፋሕ ኣሕዋተይ። ምኽንያቱ እግዚኣብሔር ክጽውዓኩም ከሎ ኣምባሳደራት ኢኹም። ናይ ክርስቶስ ኣምባሳደራት ኢና። እግዚኣብሔር ኣምላኽና ተመስገን። ወኪል ኢና፣ መልእኽቲ ኣለና፣ ዓላማ ድማ ኣለና። ዓላማና ድማ ማቴዎስ 28 እቲ ዓቢ ተልእኾ እዩ። እቲ ዓቢ ተልእኾ እዩ። ካብኡ ዝዓቢ የብላን። ቤተክርስትያን ዝዓበየ ራእይና ሰባት ናብ ጎይታ ምምላስ እዩ። ሰባት ዝዓበየ ጾሞ ኣነ እንታይ ተልኩም ነፍሲ ክሪኤ፣ ድሒኑ ሰብ ክሪኤ፣ ዝደሓኑ ሰባት ንዘይደሓኑ ሰባት ክትምስክሩ ከለኹም፣ ድሒንኩም ኣለኹም ንስኹም፣ ዘይደሓኑ ከተማኹም ግን ኣለዉ። ጳውሎስ ድማ በሎ፣ ኣብዛ ከተማ ብዙሕ ሰብ ኣለኒ እሞ ተዛረብ ደኣ እምበር ስቕ ኣይትበል። ጳውሎስ ድማ ኣብ ከተማ ቆሮንጦስ ዓመትን 8 ወርሕን ገበረ ይብለና። ብዙሕ ሰብ ኣለኒ ተዛረብ ኢልዎ። ኣብዚ ከተማ ጉዳይ ኣለኒ ኢልዎ። እግዚኣብሔር ከኣ ኣብ ከተማኹም ጉዳይ ኣለዎ። እግዚኣብሔር ጉዳይ ኣለዎ፣ ዕላማ ኣለዎ። ብኣኻትኩም ክዓይ እዩ፣ በዛ ቤተክርስትያን ክሰርሕ እዩ። ነፍሲ ወከፍኩም ተስኡ፣ ነፍሲ ወከፍኩም ብዕላማ ተስኡ፣ ነፍሲ ወከፍኩም ወኪላት ምዃንኩም ፍለጡ፣ ነፍሲ ወከፍኩም ዕዮ ከም ዘለኩም ፍለጡ። ኣገልግሎትን ራእይን ኣለኩም። ኣነ ሓደ ሓደ ግዜ እንታይ ኮነ ንመሰኩም፣ ንኣምላኽ ኣብቲ ጸሎተይ፣ ኣንታ ጎይታ፣ እታ ግራት ንኢሳትኒ፣ ግራት ንኢሳትኒ፣ ጥራሕ ኣብ ኤርትራውያን ትግርኛ ኮይና፣ እታ ግራት ደይ ተስፍሓለይ፣ ግራትሲ ጸቢባህንላ፣ ካልእ ኸኣ ዝድሕኑ ሰባት ክርኢ ኢለ ጽሊ ነይረ። ብእውነት እየ ዝብለኩም፣ ምኽንያቱ ናይ ምድሓን ነፍሳት ጽምኣት እግዚኣብሔር ኣምላኽ ስለ ዘለኒ፣ ካልኦት ሰባት ከኣ ክድሕኑሲ ደገ ክፈተለይ። ኣብ ኣሕዋተይ ይርኢ ኣለኹ፣ ቤተክርስትያንና እግዚኣብሔር ይባረኽ፣ ተወሰኑ ሰባት ይኣምኑ፣ ነጠምቕ ኢና፣ ካልእ ኢና። ኣነ ግን ብኡ ዓገብኩን። ኪንኡ እውን ሃበኒ እንታ ጎይታ። ድሓር ደገ ከፊትለይ። ከምዚ ከተማኹም ሕጂ ናይ ኢንተርናሽናል ኣገልግሎት ኣኼባ ዝመጻኽዎ፣ ኣብ ከተማና ሓንቲ ሓደ ሰብኣይ ይዕድመኒ፣ ኢንተርናሽናል ኣኼባ ኣሎ፣ ኣብኡ ዶ ትመጽእ እብለኒ። ሕራይ መዓስ፣ ዕለት ከምዚ፣ ሰዓት ከምዚ፣ ቦታ ከምዚ ዝሕብረኒ፣ ኣብኡ እርከብ። ምስ ተረኸብኩ፣ እግዚኣብሔር ነቲ መለኮታዊ ስርሑ ክገብሮ፣ ኢንተርናሽናል ፒፕል እዮም ነይሮም ካብኡ። ካብ ዝተፈላለየ ዓዲ ዝመጹ እዮም፣ ወይ ዝተፈላለየ ቋንቋ ዝዛረቡ እዮም። ድሓር ምስ ወድኡ ሰብኣይ እንታይ ይብለኒ፣ እዛ ኣገልግሎት ኣላህና ሓንቲ፣ ፍቓደኛ ዲኻ ትሕግዘና ብለኒ። ሶኒ ደይ ኦፍ እዩ። ናይ ፓስተራት ካብ ኤርትራ ጀሚረ ኣነ ሶኒ ዕረፍተይ ዝነበረ። 34 ዓመት ኮይኑ ኣሎ ሙሉእ ግዜ ካብ ዝህብ። 1988 ፉል ታይም ካብ ዝወፅእ። ሶኒ ማንደይ ኦፍ እያ ኢለዮ። ክሕግዘካ ኣብታ ሶኒ ሶኒ ዕድል ሃበኒ ኢለዮ። ፕሪዝን ሚኒስትሪ ናይ ኣገልግሎት ቤት ማእሰርቲ ክህበካ እየ። ሶኒ ሶኒ ክመጽእ ኢለዮ ኦፊስ ሂብኒ። ኦፊስ ተኸፊትለይ ሶኒ ኣብኣ መጽየ የገልግል። ንመን? ንእሱራት። እቶም እሱራት ከኣኒ ኤርትራውያን ኣለዉ፣ ኢትዮጵያውያን ኣለዉ፣ እዞም ኩሎም ብሜክሲኮ ዝመጹ፣ እዞም ኩሎም ዓድታት ጥሒሶም ዝመጹ ናይ ኢሚግሬሽን ዲቴንሽን ሰንተር እዩ። ኣብኡ እግዚኣብሔር ኣምላኽ ብዙሓት ሰባት ዝድሕኑ ሂብና። ካብ 2004 ንኣምላክ ክብሪ ይኹኖ። ካብ 2004 ክሳብ እዚ ኮቪድ ሕጂ ድዕጾ 2020 ብዘየጋንኖ እየ ዝብለኩም። ኣብዘን ዝሓለፋ ኩለን 17 ዓመት ዝኾና እግዚኣብሔር ኣብኡ ድማ በታ ሶኒ ሶኒ ናይ ደይ ኦፎይ ግዜ ክኸይድ ኣለኒ። ከገልግል ኣለኒ። ዝገርመኩም ሓደ ሓደ ግዜ እሳ ትበዝሕ። ካብቲ ፉል ታይም ናይ ቤተ ክርስቲያን ሲ እሳ ትፍረ እያ በዝሕ። ክንደይ ኣምፅኣ ብዘኩም? 29,872 ሰባት ጎይታ ተቐቢሎም። ክብሪ ንእግዚኣብሔር ይኹን። ክንደይ ሰባት ከጠሚቕናዮም? 6,500 ሰባት ድማ ጠሚቕና ኣብ ቤት ማእሰርቲ። ካብዚኦም ኤርትራውያን፣ ኢትዮጵያውያን፣ ጃማይካውያን በልዎም፣ ካናዳውያን በልዎም፣ ዩጋንዳውያን በልዎም፣ ኬንያውያን በልዎም፣ 114 ሃገራት ይውክሉ እሱራትና። 114 nations ኢንተርናሽናል ዝኾኑ ህዝቢ እዮም። ሕጂ እንታይ ይብል? ኣደይ ምሳና ኣላ። ሃብቶም ወደይ፣ ቀደም ጀሚሩ እኮ ካብ ኤርትራ ጽዋዕካ ኣሎ፣ ብርሃነ ህዛብ ክገብረካ እዩ ድበለካ፣ ንሄለ ድማ መፅዩ። ጥራይ ንኤርትራውያን ኣይኮንካን ተፀዊዕኻ፣ እንተላይ ንዓለም። እግዚኣብሔር ተመስገነ ይኹን። ኣብ ህይወትኩም የሕዋተይ ራእይኹም ኣግፍሑ፣ ዕላማኹም ኣግፍሑ። ንምንታይ እዩ እቲ ልበይ ናብኡ ገጹ ኸዓ እግዚኣብሔር ደፊእኒ እንተ ደኣ ኢልኩምኒ፣ ጽምኣት ኣለኒ። ሰባት ክድሕኑ ክርኢ ኣለኒ። ምኽንያቱ ኣብቲ ልበይ ጻውዒተይ ፓስተር ኢቫንጀሊስት ዓይነት እየ። ውሽጠይ ፓስተር ኢቫንጀሊስት እዩ። ሰባት ክድሕኑ ኣለዎም፣ ጎይታ ክቕበሉ ኣለዎም። ሕጂ ዝገርመኩም እዩ፣ ኣብኡ ክንከይድ ከለና ዝገርመኩም እዩ፣ ብዙሓት ሰባት እዮም ዝግረሙ። እግዚኣብሔር ከዓ ዝገርሞ፣ ሓደ ክነጠምቕ መፂና ሓደ መዓልቲ፣ ናይ ጥምቀት ግዜ ነይሩ። ኣብ ከክልተ ወርሒ ኢና ነጠምቕ። ኤቭሪ ኣዘር ማንዝ ጥምቀት ኣለና። ሕጂ ክነጠምቕ መፂና፣ ካብቶም ጥምቑ ሓደ ሓበሻ እዩ ነይሩ። ኢንተርናሽናል ሰባት ከዓ ኢና፣ እቶም ፓስተራት ካብ ተፈላለዮም። ድሓር ርእየዮ፣ ርእይኒ ኸዓ እሱ ደንዚዙ ስቕ ኢሉ፣ ሓበሻ ሓወይ መፂ ኢሉ። ቀስ ኢለ ድማ ኣነ ሻክ ኮይኑ ኣሎ። ኣብዛ ጎኑ ቀስ ኢለ ግዜ ሂበዮ። ሓወይ፣ ወንድሜ ኢለዮም። ትግርኛ ነው የምትናገር፣ አማርኛ ነው የምትናገር ኢለዮ። አማርኛ ነው የምናገረው። በጣም ደስ ይለኛል፣ ወንድምህ ነኝ። በቃ እሞ እንታይ ኾንካ? ሰንቢደ እንድየ ኢልኒ። በጣም ደነገጥኩ ኢልኒ። ንምንታይ? ዋይ ኢለዮ። ሓበሻ ርእየ ኣይፈልጥን። ንስኻ ጥራሕ ኢኻ ሕጂ እዚኣ ትመፀና ዘለኻ። ኣፈይ ተዓፅዩ። ኣለዉ ድዮም ሓበሻ ኣብዚ ክመፁ ድዮም ኢለ ሰንቢደ ሻክ ኮይነ። ንዓኻ ምስ ረኣኹ መልክዕኻ ሓበሻ ምዃንካ ፈሊጠካ። እስኻ እውን ንዓይ ፈሊጥካኒ። ግን ይመፅእ እዩ ሰብ ኣብዚ ርእየኒ ኢለስ ኣይሓሰብኩን እሞ ተሓጒሰ። ሕጂ ድማ ካብቶም ዝጥመቑ ሰባት እየ። ብኢትዮጵያ ገይረ፣ ብኬንያ ገይረ፣ ብካናዳ ክኸይድ ሒዞምኒ። ሕጂ ድማ ብኣኻ ክጥመቐ ሽመይ ሓቀኛ እዚ እዩ። ሓሳዊ ሽም እዮም ሂቦምኒ ነይሮም። እቲ ሽመይ እዚ ነይሩ፣ በቲ ሓቀኛ ሽመይ ግን እዚ እዩ። ሎማዓንቲ ጎይታ ኣሚነ እየ ክጥመቐ ኢሉ ተጠሚቑ። ኣሜን ዶ ክሰምዕ ኣሕዋተይ? ክብሪ ንኣምላኽ ይኹን። እንታይ ክብለኩም ደልየ ምሰኩም? እዚ ሰብ እዚ 8 ወርሒ ሓበሻ ርእዩ ይፈልጥን። ኣምሓርኛ ንመጀመርያ ምሳኻ ዝዛረብ ኣለኹ ኢሉኒ። እግዚኣብሔር ንመጀመርያ ኣምሓርኛ ምሳኻ ዝዛረብ ኣለኹ ኢሉኒ። ኣፈይ 8 ወርሒ ተቆሊፉ እዩ ነይሩ። ብጀካ ኣብዚ ኢንተርናሽናል ሰባት ደይ ኮይኖም ኣምሓርኛ ዝዛረቡ እውን ኣይረኸብኩን። መጀመርያ ግን ንስኻ ምስ መጻኻ ገሪምኒ። ሕጂ እንታይ እዩ ኣሕዋተይ? ሎሚ እውን ኣገልግሎት ብዙሕ እዩ ዘሎ። ኣብዚ መድረኽ ጥራሕ ኣይኮነን ዘሎ ኣገልግሎት። ኣገልግሎት ቤት ማእሰርቲ፣ ኣገልግሎት ሆምለስ፣ ኣገልግሎት ስነ ጽሑፍ፣ ኣገልግሎት ካልእ በብዓይነቱ ኣብ ደገ ኣሎ ኣገልግሎት። ኣዒንትኹም ይከፈት፣ ራእይኹም ይስፋሕ። ኣገልግሎት ብዙሕ እዩ ዘሎ ኣብ ደገ። ኣገልግሎት ኣብዚ ጥራሕ ኣይኮነን ዘሎ። ኣብዚ ተዓጢቕና ኢና ንኸይድ። መዕጠቒ ቦታ እዩ እዚ። ትሬን ንኾነሉ እዩ እዚ። እቲ ስራሕ ግን ኣብ ደገ እዩ ዘሎ። እቲ ዕዮ ኣብ ደገ እዩ ዘሎ። ኣብ መድረኽ ኣይኮነን ዘሎ። ኣብ ደገ እዩ ዘሎ እቲ ስራሕ። ስለዚ ኣዒንትና ተኸፊቱ ከም ኣምባሳደራት መልእኽቲ ኣለና፣ ዓላማ ኣለና። እግዚኣብሔር ይመስገን። እሱ ጥራይ ኣይኮነ ኸዓ መልእኽቲ ጥራሕ ኸዓ ዘይኮነ ኸዓ ኣምባሳደር ከዓ ጥንቃቕ ኣለዎ። ኣምባሳደራት ከዓ ጥንቁቓት እዮም። ድሕር ሪኢኹሞም ኣምባሳደራት ጥንቁቓት እዮም። ኣብ ዘይኮነ ነገር ኣይርከቡን እዮም። እንድሕር ደኣ ንመንግስቶም ዘየኽብር ነገራት ገይሮም፣ እንተ ደኣ ንመንግስቶም ዘሕፍር ገይሮም፣ ቀጥታ እዮም ካብቲ ዘለዎ መዝነት ዘውርድዎም። ንኣብነት ኣብ ናይ መኖም ምምሕዳር እያ ነይራ። ኣብ ናይ ቀዳማይ ምምሕዳር እያ ነይራ ሓንቲ ሰበይቲ፣ ናይ ደቡብ ኮርያ መራሒት ኣብ ዝመፀትሉ ግዜ ኣምባሳደር ናይ ደቡብ ኮርያ ኣብ ዜና ዝሰማዕኽዎ ሽዑ ክቕበላ ንፕረዚደንት ናይቲ ሃገር ነይርዎ ኣብ ዲሲ። ሰብኣይ ግን ክቕበላ ዝግብኦ ምሸት ግን ሰኺሩ ሓዲሩ፣ መስተ ሰትዩ ሓዲሩ። መስተ ሰትዩ ክቕበላ ድማ ገና እቲ ናይ መስተ ድኻም ኣይወፀሉን። ቀጥታ ሽዑ እሳ ኢንተርቪው ክገብርዋ ከሎ እንታይ ኢሎም፣ "ሎማዓንቲ ኣውጊዘዮ ኣለኹ፣ ሎማዓንቲ ካብ ሓላፍነቱ ወሪዱ ኣሎ፣ እዚ ሃገር ኣይውክልን" ኢላ። ሰኽራም ዝኾነ ሰብ ከመይ ገይሩ ይውክለኒ? ቀጥታ ካብቲ ስልጣኑ ሎም መዓልቲ ደው ኢሉ ኣሎ ኢላ ተዛሪባ። እንታይ ማለት እዩ? ሃገር ዝኣክል ወኪሉ ሰኺሩ ክሓድር ማለት ሓደ ኣምባሳደር ሽም ሃገሩ እዩ ዘኽፍእ ማለት እዩ። ሓቃ እቲ ወሰደቶ ውሳኔ ማለት እዩ። ምክንያቱ ኣምባሳደራት ጥንቁቓት እዮም። ተጠንቂቖም ክኸዱ ኣለዎም። ተጠንቂቖም ስርሖም ከማልኡ ኣለዎም። ንሕና ድማ ናይ እግዚኣብሔር ኣምባሳደራት ብምዃንና መጠን ከዓ ብፍርሃት እግዚኣብሔር፣ ብቅድስና፣ ንእግዚኣብሔር ብምኽባር፣ ድምፁ ብምስማዕ፣ ሓሳቡ ብምስማዕ፣ ንእግዚኣብሔር ተጠንቂቕና ናቱ ኣምባሳደራት ምዃንና ንፍለጥ። ኣብ ዘየድሊ ኣይንረኸብ። ኣብ ምፍልላይ ኣይንረኸብ። ኣብ ባእሲ ኣይንረኸብ። ኣብ ቅንኢ ኣይንረኸብ። ኣብ ሻርነት ኣይንረኸብ። ኣብ ባእሲ ምፍልላይ ኣይንረኸብ። ኣብ ፍቕርን ሓድነትን ዘለዎ ደው ንበል። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምባሳደር ስለ ዝኾንና ኣብቲ ክንርከቦ ዝግብኣና ክንርከብ እግዚኣብሔር ይደልየና። ክብሪ ንእግዚኣብሔር ይኹን። ስለዚ ኣሕዋተይ ኣምባሳደራት ኢና። ከም ኣምባሳደራት ድማ ነብስኹም ቁጸሩ። ምኽንያቱ እግዚኣብሔር ጸዊዕኩም እዩ። እግዚኣብሔር ኣምላኽና ተባረኸ ይኹን። እግዚኣብሔር ኣምላኽ ኣብ ህይወትና ምኽንያት ኣለዎ። ዝገርመኩም ከዓ እግዚኣብሔር ከዓ ይድህብ። ሕጂ እቲ ጸጋ ድህብ ከዓ እግዚኣብሔር፣ መንገዲ ዝኸብድ ከዓ እሱ እዩ። መንገዲ ድህበኩም እሱ እዩ። ከም ዝበልኩኹም ንዓይ እታ መንገዲ ከፊትዋ፣ ብሶኒ ጀሚርዋ። እታ ኣገልግሎት ከዓ እግዚኣብሔር ክገብሮ ከዓ ሲ ቀዳምን ሰንበትን ክንደይ ኣገልግሎት ኣለና ኣብቲ ቤት ማእሰርቲ? ሸሞንተ ሰርቪስ ቅድሚ ኮቪድ 634 ሰባት ኣቨረጅ ይሳተፉ ኣብዚ ሸሞንተ ሰርቪስ። እቲ ሰርቪስ ከዓ እግዚኣብሔር እንታይ ገይርዎ ከዓ ከጸብቆ ሲ ቀዳም ንግሆ ስጋዕ 11 ቸርች ኣገልግሎት የብለይን። ሰንበት ከዓ ድሕሪ ቸርችና ሰዓት 5 ጀሚርካ ምሸት 8 ዝውዳእ ቸርች ወዲአ ሓደ ሓደ ግዜ ኸይድ። ኣብ ወርሒ ሓንሳእ፣ ኣብ ወርሒ ሓንሳእ ወይ ኣብ ቀዳም ወይ ኣብ ሰንበት ኸይድ። እቶም ካልኦት ኣገልገልቲ ድማ ይምድቦም። እቶም ኢንተርናሽናል ፓስተራት ድማ ሰሙን ሰሙን ድማ እናተባራረዩ ልዕሊ 100 ፓስተራት ምሳይ ይዓዩ። እግዚኣብሔር ይባረኽ። ካብ ዝተፈላለዩ ቸርችታት፣ ካብ ዝተፈላለዩ ማሕበራት ነፍሲ ወከፎም ተመዲቦም ዘመርቲ ሰበኽቲ ድማ ልክዕ ከምዚ ሕጂ ንሕና ጉባኤ ዘለና ጉባኤ ኣለውና። ከም ነብስኻትኩም ዘለኹም ኳየር ኣብ ቤት ማእሰርቲ ኳየር ኣለውና። ኢየሱስ ጎይታ እዩ። ኳየር ይዝምሩ። A B C ዝኾኑ ኣለዉ። ኣብኡ ክዳለዉ ይቕንዩ። A ይወፅኡ፣ B ይወፅእ፣ C ይወፅእ። ዝዝምርዎ ድማ ብእንግሊሽ ኣሎ፣ ብስፓኒሽ ኣሎ፣ ብተፈላለዩ ቋንቋታት ድማ። ክብሪ ንእግዚኣብሔር ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ሃብዎ። ክብሪ ነቲ ኩሉ ዝኽእል ጎይታ። ክብሪ ነቲ ኩሉ ዝኽእል ጎይታ። ሕጂ እውን የተባብዓኩም ኣለኹ። ኣነ ምናምን እየ፣ ምንም ነገር የብለይን። ኣባኻትኩም ግን ክርስቶስ ሓያል እዩ። ኣባኻትኩም ግን ክርስቶስ ብርቱዕ እዩ። ኣብዚ ከተማ እዚ ድማ እግዚኣብሔር ንዓኻትኩም ደገ ከም ዝኸፍተልኩም ይኣምን እየ። እንተ ደኣ ጽምኣት ኣልዩኩም፣ እንተ ደኣ ድሌት ኣልዩኩም፣ እንተ ደኣ ጾር ኣልዩኩም፣ እንተ ደኣ ንእግዚኣብሔር ጸሚእኩሞ እግዚኣብሔር ክገብሮ እዩ። ክብሪ ንኣምላኽ ይኹን። ካልኣይ ብርሃን ዓለም ኢኹም። ካልኣይ ነጥበይ ድማ ቀዳማይ ኣምባሳደራት ኢኹም፣ ካልኣይ ከዓ ብርሃን ዓለም ኢኹም። ማቴዎስ ክወስደኩም እየ ድማ ሕጂ። ማቴዎስ ምዕራፍ 5 ኩላና ከም ንዝክሮ ስብከት ወይ ከዓ ትምህርቲ ናይ ጎይታ የሱስ። ማቴዎስ 5:13 ንስኻትኩም እብሎም። ማቴዎስ 5:13 ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደ ብምንታይ ይምቅር? ብሰብ ክርገጽ ንግዳም ምድርባይ እንተዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወላ ኣይከነልኩምን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቅድሚ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣይብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ናይ ከረን ትምህርቲ ጎይታ የሱስ ዝበሎ ትምህርቲ ድማ እዚ ሓያል ዝኾነ ትምህርትን መልእኽትን እዩ። ንዓና ክዛረበና ከሎ ኸዓ እንታይ ኢልና ኣሎ? ብርሃን ዓለም ኢኹም፣ ጨው ምድሪ ኢኹም። እግዚኣብሔር ተመስገነ ይኹን። ስለዚ ኣሕዋተይ ንሕና ድማ እግዚኣብሔር ኣምላኽ ኣብዚ ክጽውዓና ከሎ ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማስ መብራህታ ከመይ ገይሩ ክኽወል ይኽእል? ንስኻትኩም ከዓ ጨው ምድሪ ኢኹም ኢልና። ሎሚ ኣሕዋተይ ብርሃን ዓለም ምዃንኩም ዶ ፈሊጥኩም ኣለኹም? ጨውዛ ምድሪ እዚኣ ምዃንኩም ዶ ፈሊጥኩም ኣለኹም? እግዚኣብሔር ኣምላኽና ብሓቂ ንህዝብና ብርሃን ክንከውን፣ ነዚ ተስፋ ቆሪጹ ዘሎ ህዝቢ፣ ነዚ ተሓሊሉ ዘሎ ህዝቢ ሓንቲ ዘላቶ ተስፋ ወንጌል እያ። ሓንቲ ተስፋ ዘላቶ ክርስቶስ እዩ። ስለዚ ንዓይ ንዓኻትኩምን እግዚኣብሔር ጸዊዕና ዘሎ እምበኣር እንታይ ክንከውን እዩ? ብርሃን ዓለም ክንከውን እዩ። ጎይታ እንታይ ኢሉ ተዛሪብሎ? ንስኻትኩም ኢልና ኣሎ ብርሃን ዓለም ኢኹም። ንስኻትኩም ብርሃን ዓለም ኢኹም። ስለዚ ብርሃን ካብ ኮንና ድማ ንዓለም መብራህትና ክነብርህ ተጸዊዕና ኢና። ኣብዚ ከተማኹም ዘሎ ስኻትኩም ዝያዳ ይትፈልጥዎ። እግዚኣብሔር ግና በቲ ዝደልየኩም በጽዋዓኩምን ድማ እግዚኣብሔር ኣምላኽና ተመስገነ ይኹን። ጎይታ ኣብ ህይወትኩም፣ ጎይታ ኣብ ህይወትኩም ክዓዮ ዝደሊ ነገራት ኣሎ። ብርሃንና ግና ናይ ብሓቂ ብርሃን ኮይና ክንወፅእ፣ ናይ ብሓቂ ብርሃን ኮይና ክንወፅእ ድማ ኣሕዋተይ፣ ሰብ ከዓ ኩሉ እግዚኣብሔር ይመስገን ድሕሪ ኣብዚ ብርሃን ዓለም ኢኹም ኢልና ኣሎ። ግድን ኤርትራዊ ዘይረኸብኩ ዘይመስከርኩ ጥራሕ ኣይትበሉ። ኤርትራዊ ተረኺብኩም በስ፣ ኢትዮጵያዊ ተረኺብኩም ዘበስ፣ ካልእ ሰብ ተረኺብኩም ዘበስ። እግዚኣብሔር ኣብ መንግስተ ሰማይ እንታይ ይብለና ኣሎ ዝመስለኩም? ክንደይ ብርሃን ዓለም ኢኹም ዝብለና ዘሎ እምበር ብርሃን ኤርትራውያን ኢኹም ጥራሕ ዝብል የለን። ብርሃን ኣሜሪካውያን ኢኹም ጥራሕ ዝብል የለን። ብርሃን ኢትዮጵያውያን ኢኹም ዝብል የለን። ንዓለም ብርሃን ኢኻ። ኣነ ብርሃን ዓለም እየ እስከ በሉ። እስከ በሉ ኩልኹም። ኣነ ብርሃን ዓለም እየ በሉ። ኣነ ጨው ምድሪ እየ በሉ። ኣነ ብርሃን ዓለም እየ በሉ። ኣነ ጨው ምድሪ እየ። ጨው ምድሪ ክትኮን እዩ። ጨው እንታይ ዝገብር? የመቅር። ክርስቲያን ኣብ ዘለዎ ድማ መቕረት ኣለዎ። ኢየሱስ ጎይታ እዩ። ኢየሱስ ጎይታ እዩ። መቐረት እዩ ዝመጽእ። ጎይታ ኣብ ስድራ ቤተይ ናይ ሎሚ 40 ዓመት ዝቐርብ ክድሕን ከለኹ በይነ እየ ነይረ። ብድሕሪኡ ግን ኣቦይን ኣደይን የሕዋተይን ስድራይን ናብ ጎይታ መጺኦም። ኢየሱስ ጎይታ እዩ። እመን እሞ ንስኻን ቤትካን ክትድሕን ኢኻ ዝበሎ ቃል ኣብ ህይወተይ ክፍጸም ርእየ ኣለኹ። ሎሚ እውን ኣብ ህይወትኩም እግዚኣብሔር ዘይደሓኑ ሰባት ቤተሰብኩም ድዮም፣ ኣዝማድኩም ድዮም፣ የዕሩኽትኩም ድዮም፣ ብርሃን ክኸውን እየ በሉ። ጨው ክኸውን እየ ንዖም በሉ። እግዚኣብሔር ክረድኣኒ እዩ በሉ። ንደቀይ ክረድኣኒ እዩ በሉ። ንቤተሰበይ ክረድኣኒ እዩ በሉ። ንመሳርሕተይ ክረድኣኒ እዩ በሉ። ኣነ ብርሃን ዓለም እየ። ኣነ ጨው ምድሪ እየ። እግዚኣብሔር ኣምላኽና ተመስገን ይኹን። ጨው መቐረት እዩ ዝህብ። ጨው መቐረት እዩ ዝህብ። እግዚኣብሔር ይመስገን። ስለዚ ኣነ ንስኻትኩም ድማ ሎሚ እውን ኣሕዋተይ ጨው ኮይንና ክንርከብ። ጨው ጣዕሚ መቐረት ዝህብ እዩ። ሎሚ ንዓለም ከመቅርዋ ዝኽእሉ ደቂ እግዚኣብሔር እዮም። ሎሚ ቤተ ክርስቲያን እያ ንዓለም ክተመቅር ትኽእል። እግዚኣብሔር ይመስገን። ስለዚ ኣመንቲ ጨው ምድሪ ኮይና ነዛ ምድሪ እዚኣ ብርሃን ዓለም ኮይና ክንነብር ደልየና። ምኽንያቱ ጸውዒትና እዚ እዩ። ካባና ኸ ኣይኮነን፣ ትጸውዓይ ኣባና ኣሎ። ምኽንያቱ ትሕጎስ ከም ዝለኩም ዘለኹ እቲ ቤት ማእሰርቲ ኣገልግሎት ምሸት ገዛይ ክመጽእ ከለኹ ሰዓት 10 ምሸት 11 ዝኣትወሉ ግዜ ኣሎ። እንታይ ይረኣየኒ? መንግስቲ ኣምላኽ 70 ሰብ ብሓንሳእ ኣጠሚቕና፣ 80 ሰብ ኣጠሚቕና፣ 128 ሰብ እውን ብሓንሳእ ዘጠመቕናዮም ግዜ ኣሎ። ንዖም እንዳሓሰብኩ ድራይቭ ክገብር ከለኹ ጎይታ ተመስገን፣ ኣብዚ ምድሪ ዘምጻኻኒ ኣብ ምድሪ ሲያትል ንዕላማ እዩ። ስቕ ኢልካ ኣይኮንካን ካብ መሬት ኤርትራ ኣምጺኻኒ፣ ብጉዳይ እዩ። ነዚኦም እውን ቅድሚ ምስራት ዓለም ኣብ ኣጀንዳኻ ነይሮም እዮም። ኣብ ኣጀንዳኻ ነይሮም እዮም እዚኦም። ኣብ ሓሳብ እግዚኣብሔር ነይሮም እዮም። ባይዘወይ ክነግረኩም እቲ ጽቡቕ ነገሩ ኸ ሓደ ካብኣቶም ፈርናንዶ ዝበሃል እሱርና እግዚኣብሔር ዝገበረሉ ተኣምራት መጺኡ ንምድሪ ሲያትል ኣሜሪካ ገንዘብ ከፊለ ኢሉ 7,000 ዶላር ከፊለ ኢሉ ቪዛ ክረክብ ቪዝኡ ሒዙ ድማ ንኣሜሪካ ኣትዩ። ኣብ ሲያትል ኤርፖርት ምስ ኣትዎ ድማ ኢሚግሬሽን ርእይቶ በልዎ ናይ ሓሶት ቪዛ እዩ፣ ፎርጅድ ቪዛ ኢሎሞ። ስለዚ ክትእሰር ኣለካ ኢሎም ናብቲ ንሕና ነገልግሎ ቤት ማእሰርቲ ምፅኦሞ። ምስ መፀ ቸርች ኣገልግሎት ከም ዘሎ ሰሚዑ ኣብኡ ክሳተፍ ጀሚሩ። ጎይታ ተቐበሉ ተባሂሉ እቶም ኣገልገልትናን ሰበኽትናን ዘለዎ ግዜ ጎይታ ተቐበል ተባሂሉ ጎይታ ተቐቢሉ። ጎይታ ተቐቢሉ 8 ወርሒ ከዓ ወደ መዝሙር ጌርናዮ። ኣብኡ ከዓ ንከታተሎ ኢና። ትምህርቲ ወደ መዝሙር ከዓ ንምህሮም ኢና። ድሕሪ 8 ወርሒ ድማ ኣሚኑ ኣጠሚቕናዮ። ድሕሪ 8 ወርሒ ድማ ዳኛ ፈራዲ ጃጅ ንዓድኻ ክትከይድ ኢኻ ዲፖርቴሽን ኢሎም ወሲኖምሉ። ክትከይድ ኣለካ ንዓድኻ ኢሎሞ። ድሓር ንዓዱ ጠሪዞሞ ማለት እዩ። ካብቶም እሱራትና 1,500 ዝሕዝ ቤት ማእሰርቲ እዩ። 1,500 ሰባት ብሓንሳእ ደደቅስ እዩ። 80 ካብ ሚእቲ ካብኦም ይኸዱ እዮም ዲፖርቴሽን። 20 ካብ ሚእቲ ግን ጠበቓ ቆፂሮም ይፀንሑ እዮም፣ ኣብ ኣሜሪካ ተርፉ እዮም። 80 ካብ ሚእቲ ግን ይኸዱ እዮም። ካብቶም 80 ካብ ሚእቲ ሓደ ኮይኑ ፈርናንዶ ድማ ዕድሉ ንዓዱ ተመሊሱ። ድሓር ድሕሪ ተወሰነ ወርሒ ኢሜይል ፅሒፍልና ንሓንቲ ኣሜሪካዊት ቮሎንተር ምሳና ዝኾነት ስምዑ እምበኣር ኢሉና፣ ኣነ ንእግዚኣብሔር የመስግኖ ንኣሜሪካ መፅየ 7,000 ዶላር እንተጥፋእኹ ኣሜሪካ እውን ክነብር እግዚኣብሔር ተደለለኒ ሓደ ዓብ ነገር ከሲበ መፅየ የሱስ ዝበሃል ተቐቢለ ምምፀይ ግን ዓብ ሓጎሰ እዩ። እንኳዕ ጎይታ ረኸብኩ። ሕጂ ክትሕጎሱ ድማ ቤተ ክርስቲያን መስሪተ ኣብ ዓደይ ድማ ፓስተር ኮይነ ኣለኹ እሞ ንኣምላኽ ኣመስግንዎ። ቸርች መስሪተ ኣለኹ። ቤተ ክርስቲያን መስሪቱ እግዚኣብሔር ይባረኽ። ኣብ ዓዱ፣ ኣብ ሽሪላንካ ዝተባህለ ዓዲ፣ ኣብ ሽሪላንካ ቤተ ክርስቲያን መስሪቱ። ደሓር እታ ኣሜሪካዊት ሓፍትና ምስ ሰምዐት፣ ከምዚ ንሕና ቤተ ክርስቲያን፣ ናትኩም ቤተ ክርስቲያን፣ ንቤተ ክርስቲያና ነጊራቶም። ከምዚ መሰለ ዘገልገልናዮ ኣሎ እሞ ፋንድሬዝ ንግበረሉ። ኣነ ኸዓ በፂሐ ክሪኦ፣ ነታ ዝመስረታ ቤተ ክርስቲያን ኢላ፣ ካብቲ ናታ ቤተ ክርስቲያን ፋንድሬዝ ገይራ ገንዘብ ኣኪባ ድማ ካብ ሲያትል ኦል ዘ ወይ ንሽሪላንካ ከይዳ ክትሪኦ ንዑ። ኩሉ እቲ ሪፖርት ድማ ዝረኣየቶ ድማ ተመይሳ ድማ ንዓና ነጊራትና። ስለዚ ሰብ እዚ ትማሊ መፂኡ፣ ሕጂ ግን ኣብ ዓዱ ፓስተር ኮይኑ ኣሎ። ኣሜን ዶ ሰምዑ ኣሕዋተይ? ወንጌል ክንሰብኽ ኣለና ናብ ዓለም ኩሉ። ወንጌል ከምዚ እዩ እምበኣር ኣሕዋተይ። እግዚኣብሔር ኣምላኽና ተመስገነ ይኹን። ጎይታ ብብዙሕ መንገድታት ድማ ኣብ ህይወትና ክዓዩ። ኤርትራውያን ኣሕዋተይ፣ ንስኻትኩም ኣነን ድማ ኣምላኽና ዓቢ ነገር ይምፅእና ይመስለና ኣሎ። ንሕና ንበኣስ፣ እታ ፓፓዮ ሓንቲ ንእሽተይ ኮይና ጥራሕ ናይ ኤርትራውያን ንሪኣ ኣለና። ኣምላክ ግን ዓለም ሙሉእ እኮ ጸዊዕካ ዘሎ። ኣብዚ ንበረኸት ክትከውን፣ ኣብቲ ንበረኸት ክትከውን፣ ኣብቲ ክትከውን እኮ እዩ ጸዊዕካ። ጨው እኮ ኢልካ ዘሎ ሓወይ፣ ጨው እኮ ኢልኪ ዘሎ ሓፍተይ። መቐረት ክትኮን እኮ እዩ ጸዊዕኪ። ብርሃን እኮ ኢኺ። ኣሜን ዶ ሰምዑ ኣሕዋተይ? ብርሃን ኢና ኣሕዋተይ፣ ጨው ኢና ኣሕዋተይ። እግዚኣብሔር ስሙ ይባረኽ። ሎሚ ነዚ እንዳሓሰብኩም ብክርስቶስ የተባብዓኩም። ናይ ሚነሶታ ቅዱሳን፣ እግዚኣብሔር ኣብ ከተማኹም ዕላማ ኣለዎ። እግዚኣብሔር ኣብ ምድርኹም ዕላማ ኣለዎ። እዛ ቤተክርስትያን ከም ዝበልኩኹም ዝሓለፈቶ ታሪኽ ንእሽተይ ዳህሲሰ ኣለኹ። ብዙሕ ነገር ሓሊፋ ናብዚ በፂሓ ኣላ። እግዚኣብሔር ይመስገን፣ ካብትን ካብትን ከዓ መፂኹም ኣለኹም። ሕጂ ድማ ኔክስት ስቴፕ ናብ ዝዓበየ ክትከዱ፣ ናብ ዝዓበየ ክትበፅሑ፣ ንዝዓበየ ክትጎዩ፣ ራእይኹም ክሰፍሕ፣ ናብ ዝዓበየ ነገር ከዓ ክትውንጨፉ እግዚኣብሔር ይደልየኩም። ሳልሳይ ደኣ ብክርስቶስ ሰዓርቲ ኢና። ሕጂ ከም ኣምባሳደራት ድማ ሰዓርቲ ኢና። ብክርስቶስ ሰዓርቲ ኢና። ሮሜ 8:37። ሮሜ 8:37 እንታይ ይብል? እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነ ከመን ዝቃወመና? ነቶም ሕሩያት ኣምላኽ ከዝኸሶም መን እዩ? ሞት ድዩ? ስደት ድዩ? መላእኽቲ ድዮም? ሴፍ ድዮም? ጭንቀት ድዩ? ጥሜት ድዩ? በዚ ኩሉ በቲ ዘፍቅረና ድማ ኣጸቢቕና እንታይ ንገብር ኢና? ንስዕር ኢና። ከምኡ ኢልና ኣሎ ቃል ኣምላኽ። ስለዚ ሰዓርቲ ድማ ኢና። ፈተና ተመጸካ ሓወይ ሓብተይ፣ ኣብ ፈተና ዘለኻ ሰብ፣ ኣብ ፈተና ዘለኺ ሓብቲ ሓዊ፣ ሎሚ እውን እግዚኣብሔር ሰዓሪ ኢኻ። እግዚኣብሔር ሰዓሪት ኢኺ። ኣምባሳደር ናይ ክርስቶስ ዝኾንካ ሰዓሪ ኢኻ። ሎሚ እውን ካብቶም ሰዓርቲ ኢና። እግዚኣብሔር ይመስገን። ሎሚ ክጸወተኩም ኢሉ ዝመጸ ኣነ ብክርስቶስ ሰዓሪ እየ በልዎ። ክጸወተኩም ኢሉ ዝመጸ ነገራት ኣይጽቀጥኒ፣ ኣነ ጨው ምድሪ እየ በልዎ። ኣነ ብርሃን ዓለም እየ፣ ኣነ ኣምባሳደር ክርስቶስ እየ፣ ኣነ ሰዓሪ እየ በልዎ። እግዚኣብሔር ሰዓሪ እዩ። ኣብ ዘመንኩም ሰዓሪ እዩ። ብእውነት እግዚኣብሔር ክንደይ ነገራት ኣብ ህይወትና ሓሊፍና ኣለና። ኣነ እውን ኣብ ህይወተይ ብዙሕ ሓሊፈ፣ ብዙሕ ፈተና ሓሊፈ። ኣምላኽ ግን ሰዓሪ እዩ። ኣምላኽ ግን ኣብ ዙፋን እዩ። ይስዕር እምበር ኣይሰዓርን። ሓንትስ ተስፋኻ እምነትካ ኣብ ጎይታ ጥራይ ይኹን። እግዚኣብሔር ሰዓሪ እዩ። ቅዱሳን፣ ሎሚ እውን ኣብ ህይወትኩም ፈተና ዘለኩም፣ ብብዙሕ ነገር ትሓልፉ ዘለኹም፣ እግዚኣብሔር ካብ ሽግረይ ይዓቢ በሉ። ካብቲ ኣብ ዓለም ዘሎስ እቲ ኣባይ ዘሎ ይዓቢ እዩ። እቲ ኣባኻ ዘሎ ይዓቢ እዩ። ኣቱም ኣሕዋተይ፣ እንሆ ኣቱም መንእሰያት ብርቱዓት ስለ ዝኾንኩም፣ ቃል ኣምላክ ከኣ ኣባኻትኩም ይሓድር ኣሎ እሞ፣ ነቲ እኩይ ከኣ ስዒርኩሞ ኢኹም እሞ እጽሕፈልኩም ኣለኹ። ዮሃንስ ከምኡ ዶ ይበለናን እዩ ኣብ መልእኽቱ? እግዚኣብሔር ኣምላኽ ይመስገን። ስለዚ ኣሕዋተይ፣ ሎሚ እውን ዝኾነ ፈተና ክህሉ ይኽእል እዩ። በብዓይነቱ ፈተናታት ክህልወኩም ይኽእል እዩ። ዝተፈላለየ ፈተና ክህልወኩም ይኽእል እዩ። እግዚኣብሔር ግን ልዕሊ ፈተናና እዩ። እግዚኣብሔር ልዕሊ መከራና እዩ። ከም ህዝቢ ንሓልፎ፣ ከም ውልቀ ሰብ ንሓልፎ ብዙሕ ነገር ኣሎ። ብዙሕ ነገር ንሓልፎ ኣሎ ኣብዚ እዋን እዚ። ግን እግዚኣብሔር ልዕሊ ሽግርና እዩ። ልዕሊ መከራና እዩ። ልዕሊ እቲ ጸበባና እዩ። ልዕሊ እቲ ኩነታትና እዩ። እግዚኣብሔር እሙን እዩ። እግዚኣብሔር ኣምላኽና ይባረኽ። ሰይጣን ብክርስቶስ ተሳዒሩ እዩ። ሎሚ እግዚኣብሔር ይመስገን፣ ከምቲ ቃሉ ዝብለና ማለት እዩ። ኣምላኽ ሰላም ድማ ቀልጢፉ ንሰይጣን ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ እዩ። ሮሜ 16:20። እሞ ራእይኹም ምስፋሕ ኣሕዋተይ፣ ዓብዪ ራእይ እንዳሓሰብኩም ኪዱ። እግዚኣብሔር ጸዊዕኒ ዘሎ ሰዓሪ ክኸውን እዩ። እግዚኣብሔር ኣምላኽ ጸዊዕኒ ዘሎ ሰዓሪ ክኸውን እዩ። ከምቲ እግዚኣብሔር ኣምላኽ ዝበሎ እዩ። ሓደ ሰብኣይ ካብዚ ከባቢ ዓድኹም፣ ዊስካንሰን ካብዚ ቀረባ ድዩ? ርሑቕ ኣይኮንኒ። ዊስካንሰን ጥቓኹም እዩ። እዚ ካብ ሲያትል፣ ካብ ጥቓ ሺካጎን ኣብ መንጎኹም ዘሎ እዩ። ሓደ ፓስተር ንከተማና ቫኬሽን መፅዩ። ሳመር ቢዩቲፉል እዩ። ሲያትል እንተ ደኣ መፂኹም ኣይትወፁን ኢኹም። ሳመር እንተ ደኣ መፂኹም ቢትዊን ጁላይ ኦገስት እንድሕር መፂኹም፣ እዛ ዓዲ እዚኣ ኢሎም ብዙሓት ሰባት ኢና ትሪፍና እዮም ምስ ረኣይዋ። ሰብኣይ ከዓ ኣብ ከምኡ ግዜ መፂኡ ካብ ዊስካንሰን ፓስተር እዩ። ሕጂ ቫኬሽን ሕሊፉ ፅቡቕ ነገር ገይሩ ኣይተረፈን። ግን ንሱ ከምዞም ሓበሻ ዝተረፍናዮም ኣይተረፍናዮን። ወደባት እዩ ናብ ዓዱ ተመሊሱ። ካልኦት ግን ይተርፉ እዮም። መምስ መፁ ዋ ሓንቲ ሰበይቲ ከም ዝበለቶ እዚኣስ ኣሜሪካ ድያ ኣይ ኣሜሪካን ኢላና። ካብ ሂውስተን እያ መፅያ። ካብ ሂውስተን እያ መፅያ። ኣብቲ ግዜ መፅያ ምስ ረኣያታ እዚኣ ንገሩኒ ኢላ። መርዓ ናይ ዘመን እያ መፅያ። ኣሜሪካ ድያ ክፍሊ ኣሜሪካ ድያ ይኹን እዚኣ ዳ ኣሜሪካ እያ። ሰሜናዊት ኣሜሪካ እምበር እዚኣ ዳ። እሞ ሎሚ ኣይከይድ ፅባሕ ኣይከይድ ካብ ሂውስተን ተሪፈ ኣለኹ እዚኣ። ኣቑሑታ ከይወፀት። ሓቂ ዝኾነ ስቶሪ እዚ። ሰብኣይ ግን ከምኡ ይኮነን። ፓስተር ቫኬሽኑ ወዲኡ ዳሕራይ ክምለስ ታክሲ ፀዊዑ። ሽማግለ ቤተክርስትያንና ድማ ኣጋጣሚ ንኤርፖርት ከብፅሖ ነይርዎ። ዳሕራይ ይዕልሉ ይዕልሉ ይዕልሉ። ካበይ ኢኻ? ካብ ኤርትራ። እስኻ ኸ ካበይ ኢኻ? ዊስካንሰን። እንታይ ትገብር? ፓስተር እየ። ዋ ኣነ እውን ሽማግለ እየ እናበሉ ዕልሉ ዕልሉ። ካበይ ዓዲ ኢኻ? ኤርትራ። ዋ ኣነ ደኣ ብዛዕባ ኤርትራ ደኣኒ ጾር እንዲ ዘለኒ ኢኻ ኢልዎ እቲ ፓስተር። እንታይ እዩ ኢልዎ። ንሕና ኦክቶበር ኢልዎ። ሕጂ ሳመር እየ መፅእ ኣሎ። ኦክቶበር ግን ዓብዪ ሚሽን ኮንፈረንስ ኣለና ኢልዎ። ሕጂ ካብ ኤርትራ ደኣ ፓስተር ከለኩም ዶ ኢልዎ። እወ። ቢዝነስ ካርድ ዶ ከለካ ዶ ኢልዎ። እወ። ኣጋጣሚ ካቲ ሽማግለ ሓውናኻ ቢዝነስ ካርድ ደይካ ሒዝዋ ፀኒሑ እዚኣ ኢሉ ህቦ። እናዕለሉ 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 ኤርፖርት ብፅሒዎ ንዓዱ ኸይድ። ድሕሪ ተወሰነ ግዜ ሃለው እብለኒ። ካብ ዊስካንሰን ፓስተር ስካት እየ እብለኒ። ፅቡቕ። ከምዚ ኣመሰለ ሽማግለ ኻ ትፈልጦ ዶ? እወ ፈልጦ። ከምዚ ኢሉ ኣብፅሕኒ ኤርፖርት። ዓድኹም ብጣዕሚ ፅቡቕ እዩ። ቫኬሽን መፅአ ነይረ። ሕጂ ግን ፈቓደኛ ተኾንካስ ኦክቶበር ሚሽን ኣለና እሞ ንኤርትራውያን ከዓ ልቢ ስለ ዘለና ሲ ኣብ ወፂኻ ዶ ተገልግል? ተመስገን ጎይታ። ክፅልየላ እውን ኣይብለካን። ተቐቢለያ ኣለኹ ፓስተር። ተቐቢለያ ኣለኹ ፓስተር። I receive it። ደስ ኢልኒ ኣሎ። ክመፅእ እየ ከገልግለኩም። ከምታ ድበልዋ ትኬት ቆሪፆምለይ ንኦክቶበር ንዊስካንሰን ኸይድ። ዓብዪ ቢግ ኮንፈረንስ፣ ዓብዪ ቸርች ናይ ፃዓዲ እዩ። ዝገርመኩም እዩ እግዚኣብሔር ኣምላኽ ንዓይ ጥራሕ ኣይኮን ፀዊዖም፣ ዝተፈላለዩ ኣገልገልቲ እዮም። ኣብታ ናተይ ተራ ድማ ሂቦምኒ ናይ 3 መዓልቲ ግዜ ነይሩ። ዝገርመኩም እዩ ኣምላኽ ሽዑ ዝረኣየኒ ሲ እዚኦም እውን ህዝብኻ እዮም። ከምቶም ኤርትራውያን እዚኦም ከዓ ናትካ እዮም። እዚኦም ከዓ ማዕሪኦም ረእዮም። እዚኦም ከዓ እግዚኣብሔር ኣቦታቶም ኣባሓጎታቶም እዮም ወንጌል ናብ ዓድኻ ኣምፅኦም። እስኻ ድማ ታራኻ እዩ ወንጌል ክተስፍሕ። ክነግረኩም ኣይክእልን እየ። ፍሉይ ዝኾነ ግዜ ኣብ ዊስካንሰን እቲ እዋን እቲ ነይርና። ምኽንያቱ እንታይ ትሪኦም ከዓ እሶም ብዛዕባ ኤርትራ ድማ ሚሽን ኤርትራ እንታይ ትመስል፣ ኒድ ናይ ኤርትራ እንታይ ይመስል፣ ኤርትራ እንታይ እያ ትደሊ ዝብል እዩ ነይሩ። ስለዚ እግዚኣብሔር እንታይ ርእየዮ? ኣምላኽ ነዚ ንቫኬሽን ኢሉ ዝመፀ ሰብኣይ ናብ ሲያትል ምኽንያት ነይርዎ ንዓይ ክራኸብ። ብምኽንያት ነይሩ። እግዚኣብሔር ከዓኒ ምኽንያት ነይርዎ ኣነ ድማ ናብኡ ንክኸይድ ማለት እዩ። ስለዚ እንታይ እየ ዝብለኩም ዘለኹ መሰኩም? ኣምላኽ በየን ከም ዝሰርሕ ኣይትፈልጡን ኢኹም። ቢ ኮኔክትድ ከዓ ምስ ሰባት ሪሌሽንሽፕ ከዓ ግበሩ። ዓንኬል ሓፁር ጥራሕ ኣብ ኤርትራውያን ኣብ ሓበሻ ጥራሕ ኣይትግበሩ። ፍሬንድ ከዓ ኣለኹም ካልኦት፣ ካልኦት ዜጋ ከዓ ፍሬንድ ግበሩ። ብዙሕ ግዜ ናና ሽግርና እንታይ እዩ? ሓበሻ ጥራሕ። It's good። ኣብኡ ኢና ተወሊድና፣ ኣብኡ ኢና ዓቢና፣ ኣብኡ ኢና ተፈጢርና፣ ኣብኡ መድሓንትና ተቐቢሉ። ፅቡቕ እዩ። ካልኦት ከዓ ኣለውኻ። ምድሪ ኣሜሪካ ኢኻ መፂኻ። 320 ሚልዮን ኣብ ዘለዎ ህዝቢ ኢኻ ትነብር ዘለኻ። ካብ ዓለም ሳልሰይቲ ብቁፅሪ ህዝቢ ዝኾነት እያ። ቀዳመይቲ ቻይና፣ ካልኣይቲ ህንዲ፣ ሳልሰይቲ ኣሜሪካ ብህዝቢ ዓለም። ናምበር 3 ዩናይትድ ስቴትስ፣ ናምበር ሳልሰይቲ ኣብ ሙሉእ ዓለም ቁፅራ። ንኩለን ዓድታት ትቕድመን እያ። ብጀካ ቻይናን ህንድን ጥራሕ እዮም ብብዝሒ ዝቕድሙና። ንኻልኦት ኩሎም ዓድታት ንቕድሞም ንሕና። ስለዚ ብዙሕ ሰብ ኣሎ፣ ብዙሕ እዩ ኣሎ። ጨው ምድሪ ኢኻ፣ ብርሃን ዓለም ኢኻ። ክፀብብ እየ ተልካ ክትፀብብ ኢኻ፣ ክገፍሕ እየ ተልካ ከግፍሓካ እግዚኣብሔር። ራእይኻ ኣስፍሓዮ፣ ራእይኻ ኣስፍሕዮ። እግዚኣብሔር ይከኣሎ እዩ። ኣይክእልን ኢኻ ኣይትበል። ቋንቋ ካበይ ከምፀአ፣ ባህሊ ካበይ ከምፀአ እግዚኣብሔር ክበካ እዩ። ኣሜን ዶ ክሰምዕ ኣሕዋተይ? ንዳንኤል፣ ነቢ ዳንኤል ኣብ ምድሪ ከለዳውያን ከይዱ ቋንቋ ናይ ከለዳውያን ክመሃር፣ ነቢ ዳንኤል ኣብ ምድሪ ከለዳውያን ቋንቋኦምን ባህሎምን ኣጽኒዑ እኮ እዩ ብቋንቋኦም ዘገልግል ነይሩ። ኣብቲ ምድሪ ዘገልግሎ ነበረ እኮ ብቋንቋ ዕብራይስጢ ኣይኮነን፣ ብቋንቋ ከለዳውያን የገልግል ነይሩ። ስለምንታይ? እግዚኣብሔር ንዑ ጸዊዕዎ። ስለዚ ሎሚ እውን ኣሕዋተይ እግዚኣብሔር ሰዓርቲ ምዃንኩም ሕሰቡ። እግዚኣብሔር ንዓቢ ነገር ጸዊዕኩም ኣሎ። ራእይኹም ኣይተጽብብዎ። ምናልባት ነቢያት፣ ሃዋርያት ካብ ማእኸልና ዓበይቲ ሰባት ትወፁ ትኾኑ። ምናልባት ንሃገር ትጠቕሙ ሰባት ትኾኑ። ምናልባት እግዚኣብሔር ብኣኻትኩም ዝሰርሖ ከለኹን ግና ራእይኹም ይተስእ። ነቲ ኣብ ውሽጥኹም ዘሎ ህያብ ይቀጻጸል። ሓዊ ይንደድ። ኣብ ውሽጥኹም ዘሎ ሓዊ ይንደድ። እግዚኣብሔር ኣምላኽና ተባረኸ ይኹን። ጎይታ ይባርኩም። ሓፍ ክንብል ኢና። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። እስኪ እግዚኣብሔር ኣምላኽና ይባረኽ። በዛ ሰዓት እዚኣ እስኪ ምስ ጎይታ ንዘራረብ ሒደ ደቃይቕ። እግዚኣብሔር ኣምላኽና ይባረኽ። ጎይታ ከም ተዛረብኩም ርግጸኛ እየ። እግዚኣብሔር ዕላማ ኣለዎ ኣብ ህይወትኩም፣ ዕላማ ኣለዎ ኣብ ቤተክርስትያንኩም፣ ዕላማ ኣለዎ ኣብ ከተማኹም። ኣምባሳደራት ናይ ክርስቶስ ገይሩ ሸይምኩም ኣሎ። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ምናልባት ሓደ ሰብ ትኾነ እውን ጎይታ ዘይተቐበለ እንተ ደኣ ኣሎ፣ ሓደ ሰብ ጎይታ ዘይተቐበለ እንተ ደኣ ኣሎ እውን ኢድኩም ንላዕሊ ንምልክት። መን ኣሎ ጎይታ የሱስ ዘይተቐበለ? ምናልባት ቅድሚ ሕጂ መጺኹም ውሳኔ ዘይወሰድኩም ሰባት እንተ ደኣ ኣሊኹም፣ እስኪ ንጎይታ የሱስ ዘይተቐበለ ሰብ እንተ ደኣ ኣሎ ንምልክት ኢድኩም ክተርእዩኒ። ሓደ ሰብ ትኾነ እኳ። መን ኣሎ ንጎይታ የሱስ ዘይተቐበሎ? ኩልኹም ተቐበልኩሞ ኢኹም? እዚ እንተኾይኑ ብዙሕ ስራሕ ኣለኩም ማለት እዩ። ብዙሓት ሓደሽቲ ክተምፁ ስራሕ ኣለኩም ማለት እዩ። እስኪ እዳውኩም እምበኣር ኩላህና ነልዕል ኣሕዋተይ። እስከ ብርሃን ምዃነይ፣ ጨው ምዃነይ፣ ኣምባሳደር ምዃነይ፣ ሰዓር ምዃነይ፣ ጎይታ እዚ ክርዳእኒ ኣዕንተይ ክፈቶ እስከ በልዎ። ኣዕንተይ እስከ ክፈቶ። ጎይታ እቲ ንስኻ ትሪኦ ክርኢ እስከ ሓግዘኒ ንበሎ። ጎይታ እቲ ንስኻ ትደልዮ ክገብር ርድኣኒ እስከ በልዎ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦይ፣ እግዚኣብሔር ኣቦይ፣ ዘላለማዊ ቅዱስ እግዚኣብሔር ኣምላኽና፣ ስለዞም ቅዱሳን ናይ ሚነሶታ ናይ መድኃኔ ዓለም ቤተክርስትያን ድማ የመስግነካ ኣለኹ። እግዚኣብሔር ኣምላኸይ ዕላማ ኣለካ እሞ ጎይታ ኣምባሳደራት ምዃኖም ፈሊጦም ክዕጠቑ ጸጋ ኣብዝሓሎም። እግዚኣብሔር ኣምላኽ ኣብዛ ከተማ ብዙሕ ሰብ ኣሎ። ጎይታይ ሓይሊ ናይ መንፈስ ቅዱስ ክተጽልሎም፣ ቅብኣትካ ኣብ ልዕሊኦም ክፈስስ፣ ኣብ ውሽጦም ዘሎ ሓዊ ክቀጻጸል፣ ጎይታ ሰዓርቲ ምዃኖም፣ ብርሃን ምዃኖም፣ ጨው ምዃኖም ፈሊጦም ከም ናይ ክርስቶስ ኣምባሳደራት ክወፁ ጸጋ ኣብዝሓሎም። ወእግዚኣብሔር ኣምላኸይ ኣብዛ ከተማ እዚኣን ኣብዛ ቤተክርስትያን ዝገበርካዮ ድማ ደጊመ የመስግነካ። እቲ ዝሓለፍናዮ ዘመናት ብኸያት፣ ዘመናት እግዚኣብሔር ኣቦየ ስቓይን ኩሉ ሓሊፉ ድማ ናብዛ ቤተክርስትያን እዚኣ እዚ ዝገበርካዮ ድማ ነመስግን ኣለና። ጎይታይን ኣምላኸይን ንህዝብና ድማ እግዚኣብሔር ኣቦይ መመሊሽካ ባረኽ። ሓድነት እዛ ቤተክርስትያን እዚኣ ይባረኽ። ሓድነቶም ይጽናዕ፣ ፍቕሮም ይጽናዕ። መመሊሾም ድማ እንዳተደጋገፉ ንዕዮ መንግስቲ ኣምላክ ክሰርሑ ጸጋ ኣብዝሓሎም። እግዚኣብሔር ኣምላኸይ ኣብኦም ስለ ዘለካ ዕላማ ድማ ተመስገን። ጎይታ ንዓይ ንድኹም ባርያኻ ድማ ምሕረትካ ኣብዚሕኻ ገጽ ኣሕዋተይ ክርኢ ኣብ ማእኸሎም ድማ ከም ዝኣመሰለ ዕድል ዝሃብካኒ ድማ የመስግን ኣለኹ። ጎይታ ኩሉ ክብሪ ኩሉ ዕቤት ንዓኻ ይኹን። እግዚኣብሔር ኣቦየ ከም ዝተምሃርናዮ ቃል ኮይንና ክንነብር ነፍሲ ወከፍና ጸጋ ኣብዝሓልና። እግዚኣብሔር እዛ ከተማ እዚኣ ባረኽናያ። እግዚኣብሔር ኣቦይ ምርኮ ሃቦም፣ መጎስ ሃቦም፣ መመሊስካ ድማ ዝድሕኑ ሰባት ሃቦም። ራእዮም ኣስፍሓዮ። ኩሉ ክብርን ዕቤትን ንዓኻ ይኹን። ብየሱስ ክርስቶስ መድሓኒና ንጽሊ። ኣሜን። ጎይታ ይባርኩም። Thank you. ክብሪ ንጎይታ ይኹን። እግዚኣብሔር ብሩኽ እዩ። ሎሚ ኸዓ ነፍሲ ወከፍና እግዚኣብሔር ተዛሪቡና ኣሎ። ነቲ ተዛረበና ክንነብረሉ እግዚኣብሔር ጸጋ ይሃበና። ኣምባሳደራት ኢኹም፣ ወኪል ናይታ መንግስቲ እግዚኣብሔር ኢኹም። መልእኽቲ ኸዓ ኣለኩም። እቲ መልእኽቱም ከዓ ምስ ኣምላኽ ተዓረቑ ዝብል እዩ መልእኽትኹም። ዓላማ ኸዓ ኣለኩም። እቲ ዓላማ ኸዓ ወደ መዝሙር ምግባር እዩ ኢሉና ኣሎ። ጥንቁቓት ኮይንኩም ከዓ ተመላለሱ ከም ኣምባሳደራት ኢሉና ኣሎ። ነዚ ቃል እዚ ክንነብረሉ እግዚኣብሔር ጸጋ ይሃበና፣ ሓይሊ ይሃበና። ዶባትና እግዚኣብሔር የስፍሓዮ። ናይ ያዕቤጽ ዶብ ዘስፍሐ ኣምላኽ ዶባትና የስፍሕ። ሰባት ክንርኢ፣ ዝምስከረሎም ክንርኢ፣ ክንወፅእ፣ ወንጌል ክንነግር፣ ኣፍና ክንከፍት እግዚኣብሔር ብመንፈሱ የዕጥቐና። ኣእዳውና ኣልዒልና ኣዕጥቐኒ ክንብሎ ኢና ሕጂ። የዕጥቐኒ፣ ወንጌል ክምስክር፣ ኣብ ከባቢየይ ንዘለዉ፣ መገደይ ንዘኳልሙ፣ ዘጋጠሙኒ ዘበሉ፣ ዓሌቶም ብዘየገድስ፣ ቋንቋኦም ብዘየገድስ፣ ብርሃን ናትካ ክኸውን ርድኣኒ፣ ጨው ናትካ ክኸውን ርድኣኒ፣ ብርሃን ክኸውን ርድኣኒ። ኣብ ዝኣተኽዎ ዘበለ ምልክት ክሓድግ፣ ኣብ ዝኣተኽዎ ዘበለ በረኸት ክኸውን፣ ኣብ ዝኣተኽዎ ዘበለ ንብዙሓት ክተርፍ፣ ናይ ሰላም መልእኽተኛ ክኸውን፣ ናይ ዕርቂ መልእኽተኛ ክኸውን፣ እግዚኣብሔር ብመንፈስካ ኣዕጥቐኒ፣ ብሓይልኻ ኣዕጥቐኒ። ዘመነይ ተቖጺሩ ጥራይ ኣይሕለፍ። እንሆ እተዋሃብክዎ መኽሊት ክሸርፍ ርድኣኒ። ወእግዚኣብሔር ክብሪ ኩሉ ንበካ። ሎሚ መጺእካ ብቓልካ ነጊርካያ ኣለኻ። እቲ መንፈስ ነታ ማሕበር ዝብላ ዘሎ ትስማዕ ጽሑፍ እሞ፣ ወእግዚኣብሔር ማሕበርካ ትሰምዕ ኣላ። ኪዱ ኢልካና ኣለኻ፣ ክንከይድ ርድኣና። ወእግዚኣብሔር ፍርሃት ዘበለ ካባና ይቀንጠጥ። ከምቲ ሃዋርያት ዝጸለይዎ ጸሎት፣ ትእምርትን ተኣምራትን ክኸውን ኣብ ማእከልና ወእግዚኣብሔር ኢድካ ዘርግሕ። ንባሮትካ ኸኣ ቃልካ ክነግሩ ትብዓት ሃቦም ምስ በሉ፣ መልሲ ዝሃብካ መንፈስ ቅዱስ ከም ቅጽበት መጺእካ፣ ነቶም ዝነበሩ ነቲ ጉባኤ ብሓዊ መንፈስ ቅዱስ ዳግማይ ከም ዝመላእካ፣ ሎሚ እዛ ማሕበር እዚኣ ብሓይሊ መንፈስ ቅዱስ፣ ብሓዊ መንፈስ ቅዱስ ትጠመቕ። ትብዓት ኣብ ነፍሲ ወከፍ ልቢ፣ ኣብ ነፍሲ ወከፍ ሰብ ትብዓት ይእቶ። ኣፍና ክንከፍት ርድኣና፣ ወንጌል ክንነግር ርድኣና፣ ብርሃን ክንከውን ርድኣና፣ ንሰባት ፈውሲ ክንከውን ርድኣና፣ ንኻልኦት ክንበጽሕ ርድኣና፣ ንእሱራት ክንፈትሕ ርድኣና። እግዚኣብሔር ተጠቐመልና። ወእግዚኣብሔር ኣብ ኢድካ ኢና። ተጠቐመልና። ዕድሜና ወእግዚኣብሔር ንበረኸት ይኹን። ዕድሜና ብሩኽ ይኹን። ዓወት ተመልኦ ዓመታት ይኹነልና እግዚኣብሔር። ኩሉ ክብሪ ንኣኻ ንበካ። ምሳና ስለ ዘርፈድካ ተመስገን ብሽም የሱስ። ኣሜን። በረኸት ክንቅበል ኢና ኣእዳውና ኣልዒልና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ይሃብኩም። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ነቲ እተነግረኩም ቃል ክትነብሩሉ ክትክእሉስ እግዚኣብሔር ጸጋ ይብዝሓልኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ፣ ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ኣገልግሎትና ወዲና ኢና፣ ብሰላም ኪዱ።